እግዚአብሔር መንፈስ አለው። ሃሌሉያ ራባካቱና ማዳላ ባላላባሴ ሉራባካቱና ማዳላ ባሴ ሃሌሉያ ማካቱና ሪባካታላ ማዳላ ባሴ አራባካቱና ማዳላ ባላላባስ ሃሌሉያ ሪባካታ ማካታ ኢየሱስ ሃሌሉያ ማጀለ በደለለቦስ ሃሌሉያ ኢየሱስ Hallelujah. Yes. Hallelujah. Makata la ba la la la. وسنتك عندنا بيني عزمتك عني حيويتك ريعة حزني سكت مرحني تحلفك أبقى غرام
هيوتي بكا زمني كحلفو عبيتك دلكا نبي معدني عبكن دغاس قلتو دلبلني ناتكا حسابسي مجمر تلو نفتم تلو أملاغي بغاكا رزع راخي بلو وترو يعرفلو ناتكا حسابسي مجمر تلو نفتم تلو أملاغي بغاكا رزع راخي بلو وترو يعرفلو نزل عالم هيوت علو بخار عيرقن فتم كابعسركا وحسي وتعلو يوقالكا عيرقن فتم كابحسابكا نزل عالم هيوت علو بخار وحسي وتعلو يوقالكا عيرحقك فصم كعب حسابكا انت يمو قبلي انت يغم زغربو وعلت كاس كاب عغمي نلعل يقينو انت يمو قبلي انت يغم زغربو وعلت كاس كاب عغمي نلعل يقينو حمد العلكم سبن ديغاز تقفر نزل ترسعس لبغا يذكر سمكا يخبر اكزابيهير حمد العلكم سبن ديغاز تقفر نزل ترسعس لبغا يذكر سمكا يخبر اكزابيهير سمكا يخبر نزل عالم سمكا يخبر باهينوكا يبر مسواتي إن كان تغفر سمكا يخبر نزل عالم سمكا يخبر باهينوكا كبر مسواتي إن كان تغفر سمكا يخبر اكزابيهير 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 انت يكبري نقويتا يكبي انت يكبي تمسكن كبري انت يكبي مسكنا نقويتا يكبي انت يكبي تمسكن كبري انت يكبري مسكنا نقويتا يكبي انت يكبي تمسكن كبري
ምስጋና ንጎይታይ ግቤ እንታይ ግቤ ተመስገን ክብኔ ሃሌሉያ ባዳላ ቦስ ሪቫ ካቱና ማሸለ በደደለ ቦስ ሃሌሉያ
سمركاي أنا بقلتوناش كفغري نعميتك كزنتو مسكانا غاقوري سمركاي أنا بقلتوناش كفغري سلسي قبرنا كله مسكانا تاينا خنقربلو مسكانا عدسندر بن مسكانا يقبون يسوس بيتنا سلسي قبرنا كله مسكانا تاينا خنقربلو مسكانا عدسندر بن مسكانا يقبون يسوس بيتنا سلسي قبرنا كله مسكانا تاينا خنقربلو مسكانا عدسندر بن مسكانا
ዝገበርካ እንተ ፈቲኻዮ ባንተ ኢሉካ እስዩ ዘሎኒ ዝኸውን ንዓኻ እስኪ ብሓንሳ እንተ ፈቲኻዮ ባንተ ኢሉካ ዘሎኒ ንስዩ ዝኸውን ንዓኻ ገና ገና ኣለኒ ምስጋና እስኪ ዘለዎ ገና ገና ኣለኒ ምስጋና ገና ገና ኣለኒ ምስጋና ገና ገና ኣለኒ ምስጋና ኣለልታ ጭብጨባ ድምቕ ዝበለ ሃሌሉያ ሃሌሉያ ይግባካ እዩ ኣምላኽና ይግባካ እዩ ሃሌሉያ ንድምፂ ምህለላይ ሰሚዕካዮ ኢኻ ኣረድካብ ክሳደይ ደርቢኻዮ ኢኻ ኣብ ሕይወተይ ብዙሕ ስለ ዝገበርካ ደስ እናበለኒ ክብሪ እህበካ ኣብ ሕይወተይ ብዙሕ ስለ ዝገበርካ ደስ እናበለኒ ክብሪ እህበካ እንተ ፈቲኻዮ ባንተ ኢሉካ ስዩ ዘለኒ ዝኸውን ንዓኻ እንተ ፈቲኻዮ ባንተ ኢሉካ ዘለኒ ንስዩ ዝኸውን ንዓኻ ገና ገና ኣለኒ ምስጋና ገና ገና ኣለኒ ምስጋና ገና ገና ኣለኒ ምስጋና ገና ገና ኣለኒ ምስጋና ኣብቲ ጠላተይ ሞገስ ዝህበኒ ንዘይውን ድማ ዘይቲ ዝቐበኒ ንቐርነይ ከም ጎባይ ልዕል ኣቢልካዮ ዘለኻ ኣምላኸይ ኩሉ ሰዒረዮ ንቐርነይ ከም ጎባይ ልዕል ኣቢልካዮ ዘለኻ ኣምላኸይ ኩሉ ሰዒረዮ እንተ ፈቲኻዮ ባንተ ኢሉካ ስዩ ዘሎኒ ዝኸውን ንዓኻ እንተ ፈቲኻዮ ባንተ ኢሉካ ዘለኒ ንስዩ ዝኸውን ንዓኻ ገና ገና ኣለኒ ምስጋና ገና ገና ኣለኒ ምስጋና ገና ገና ኣለኒ ምስጋና ገና ገና ኣለኒ ምስጋና ኣብ በረኽቲ ቦታ ተመላልሰኒ ከም ንስሪ በኣኽነ ኣደይብካኒ ንማዓዞ ኣስራት እናሰባበርካ ዘለኻ ኣለኹ ይባረክ ስምካ ንማዓዞ ኣስራት እናሰባበርካ ዘለኻ ኣለኹ ይባረክ ኣብ በረኽቲ ቦታ ተመላልሰኒ ከም ንስሪ በኣኽነ ኣደይብካኒ ንማዓዞ ኣስራት እናሰባበርካ ዘለኻ ኣለኹ ይባረክ ስምካ ንማዓዞ ኣስራት እናሰባበርካ ዘለኻ ኣለኹ ይባረክ ስምካ እንተ ፈቲኻዮ ባንተ ኢሉካ ስዩ ዘሎኒ ዝኸውን ንዓኻ እንተ ፈቲኻዮ ባንተ ኢሉካ ስዩ ዘሎኒ ዝኸውን ንዓኻ እንተ ፈቲኻዮ ባንተ ኢሉካ ስዩ ዘሎኒ ዝኸውን ንዓኻ እንተ ፈቲኻዮ ባንተ ኢሉካ ዘለኒ ንስዩ ዝኸውን ንዓኻ ገና ገና ኣለኒ ምስጋና ገና ገና ኣለኒ ምስጋና ገና ገና ኣለኒ ምስጋና ገና ገና ኣለኒ ምስጋና እስኪ ሽብሸባ ሃሌሉያ
ዘበሰረ ንሙሩ ባሕር ነሳወጀ ንእስራት ሙታስ ዝገበረ አይደው ንሱ ዘይደለመ እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ ንተዕዶ ብስራት ዘበሰረ ንሙሩ ባሕር ነሳወጀ ንእስራት ሙታስ ዝገበረ ኣሎ ሎሚ ኢየሱስ ከይደኸመ እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ እናዞረ ጽቡቕ ዝገበረ ኣሎ ኢየሱስ ከይደኸመ እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ እመድራይ ኣይትፍራት እመድራይ ኣይትፍራ እመድራይ ኣይትፍራት እመድራይ ኣይትፍራ ኣይደኸመን ኣሎ ጌታ ኢየሱስ ኣይደኸመን ኣሎ ጌታ ኢየሱስ ኣይደኸመን ኣሎ ጌታ ኢየሱስ ኣይደኸመን ኣሎ ጌታ ኢየሱስ ንሞተይ ጎንጉን ዘምልኽ ሕያው አምላኬ ዘምልኽ ፍጥረተይ ጎንጉን ዘምልኽ ሕያው አምላኬ ዘምልኽ ጉዞይ ጎንጉን ዘምልኽ ሕያው አምላኬ ዘምልኽ ንሰማይ ጎንጉን ዘምልኽ ሕያው አምላኬ ዘምልኽ ሕያው ኢየሱስ ሕያው ኢየሱስ ሕያው ኢየሱስ ሕያው ኢየሱስ ሕያው ኢየሱስ ሕያው ኢየሱስ ጣዖተይ ጎንጉን ዘምልኽ ሕያው አምላኬ ዘምልኽ ፍጥረተይ ጎንጉን ዘምልኽ ሕያው አምላኬ ዘምልኽ ጉዞይ ጎንጉን ዘምልኽ ሕያው አምላኬ ዘምልኽ ንሰማይ ጎንጉን ሕያው አምላኬ ዘምልኽ ሕያው ኢየሱስ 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 ልዘምር እንጂ እኔም እንዲህ ልበል ሸክሜን ከላይ ላረገልኝ ብዙ ብለውሃል ወዳጅ ገድሎኝ እንጂ አይበቃም ልዘምር እኔም ተስማምቼ መልካምነትህን ባለኝ አቅም ላውራ ተነግሮ አያልቅም ጌታ ያንተ ስራ መልካምነትህን ባለኝ አቅም ላውራ ተነግሮ አያልቅም ጌታ ያንተ ስራ መልካም ነህ ከተባልከው በላይ መልካም ነህ ከተባልከው በላይ ስትሰራ የኔን ልብ ከልካይ የኔ ጌታ ሁልጊዜ ይሻላል መልካም ነህ ከተባልከው በላይ መልካም ነህ ከተባልከው በላይ ስትሰራ የኔን ልብ ከልካይ የኔ ጌታ ሁልጊዜ ይሻላል ክብር አንተ ብቻ አንተ ብቻ ሌላታ ንገስ አንተ ብቻ አንተ ብቻ የአረክማል ክብር አንተ ብቻ አንተ ብቻ ሌላታ ተመቸኝ በቤትህ ተመቸኝ ተመቸኝ በቡያ ተመቸኝ አልመለስም ወደ ኋላ የግብፅ ሽንኩርት ማልበላ ቃል ኪዳን የገባው ለራሴ አመልክሃለሁ ኢየሱስ አልመለስም ወደ ኋላ የግብፅ ሽንኩርት ማልበላ ቃል ኪዳን የገባው ለራሴ አመልክሃለሁ ክብር አንተ ብቻ አንተ ብቻ የለሃቻ ንገስ አንተ ብቻ አንተ ብቻ ሌለሃቻ ክብር አንተ ብቻ አንተ ብቻ ሌለሃቻ ንገስ ንገስ አንተ ብቻ አንተ ብቻ ሌለሃቻ ክብር ክብር
አንተ ብቻ አንተ ብቻ ሌለሃቻ ሃሌሉያ ገና ሃሌሉያ አምልኾ ይግባእካ ሃሌሉያ ገና ክነምልኸካ ኢና ኢየሱስ ሃሌሉያ ዕልልታ ጭብጨባ ሳይ እስኪ ዕልልታ ሃሌሉያ ሽብሸባ ይግባዩ ሃሌሉያ ናይ መጥመላ ቤተይ ከይኣቱ መምለኪ ኮይኑኒ ምልክት ናይ ደሙ ብደሙ ሓድሽ ኪዳን ገቢቱ ሕይወት ሂቡኒ ሕይወት ምስርሁ ብደሙ ሓድሽ ኪዳን ገቢቱ ሕይወት ሂቡኒ ሕይወት ምስርሁ መምላኪ ኮይኑኒ መምላኪ ሕይወት ሂቡኒ ሕይወት ምስርፉ ብደሙ ሓድሽ ኪዳን ገቢቱ ሕይወት ሂቡኒ ሕይወት ምስርፉ መምላኪ ኮይኑኒ መምላኪ መምላኪ ኮይኑኒ መምላኪ ክቡር ደሙ ሕያው ደሙ መምላኪ ኮይኑኒ ጻድቕ ደሙ ቅዱስ ደሙ መምላኪ ኮይኑኒ ኩሉ ዝኽእል ከሎ ምሳይ ዝኩሉ ዝኽእል ከሎ ምሳይ ዝኩሉ ዝኽእል ከሎ ምሳይ እንታይ የብርሃን ነፍሰይ እንታይ የብርሃን ነፍሰይ እንታይ የብርሃን ነፍሰይ እንታይ የስጋን ነፍሰይ ዝኩሉ ዝኽእል ከሎ ምሳይ ዝኩሉ ዝኽእል ከሎ ምሳይ ዝኩሉ ዝኽእል ከሎ ምሳይ እንታይ የብርሃን ነፍሰይ እንታይ የብርሃን እንታይ የብርሃን እንታይ የስጋን ነፍሰይ ከቅድመይ ሓሊፉ መንገደይ መድሚዱ ስርሐይ ሰሪሕዎ ብዘገርም ግብሩ ንዑ ኩሉ ቐሊ የለን ዝግሞ ጀላዩ ከይገብር ክልካል ይመላሎ ይኽእል እዩ ንሱ ከመይ ከም ዝገብሮ ኣይትናወሉኒ ኣይመልዮ ኩሉን እዩ ዘሎ ይኽእል እዩ ንሱ ከመይ ከም ዝገብሮ ኣይትናወሉ ኣይመልዮ ይኽእል እዩ ንሱ ከመይ
ከልጅ በላይ ከልጅ በላይ ምን ልሆን ምን ልሆን ምን ልሆን ምን ልሆን ከልጅ በላይ ከልጅ በላይ ምን ልሆን በአባቴ ቤት በሰማዩ ስፍራ በቀማቴ ከቅዱሳን ጋራ በዘማሬ ለጌታ መዝሙር ከዚህ በላይ ምን አለ ክብር ምን አለ ክብር ምን አለ ክብር ምን አለ ክብር ክብር ምን አለ ክብር ምን አለ ክብር ምን ልሆን ምን ልሆን ምን ልሆን ከልጅ በላይ ከልጅ በላይ ምን ልሆን ምን ልሆን ምን ልሆን ምን ልሆን ከልጅ በላይ ከልጅ በላይ ምን ልሆን በአባቴ ቤት በሰማዩ ስፍራ መቀመጤን ከቅዱሳን ጋራ በዘማሬ ለጌታ መዝሙር ከዚህ በላይ ክብር ምን አለ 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 ኧረ ምን አለ በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘማሬ ለጌታ መዝሙር ከዚህ በላይ ምን አለ ክብር ሀሳብ ምን አለ ክብር ምን አለ ምን አለ ምን አለ ክብር ምን አለ ምን አለ በአባቴ ቤት በሰማዩ ስፍራ መቀመጤ ለቅዱሳን ጋራ መዘማሬ ለጌታ መዝሙር ከዚህ በላይ ምን አለ ምን አለ ምን አለ ምን አለ ምን አለ ወብሩህ መንፈስ ቅዱስ ወብሩህ መንፈስ ቅዱስ ወብሩህ መንፈስ ቅዱስ ወብሩህ መንፈስ ቅዱስ ትጡም ህላውነትካ ህላውነትካ ይምላዮ ነዚህ ቦታ እቲ ጥዑም ህላውነትካ እውነትካ ይምላዮ ነዚህ ቦታ ወብሩህ መንፈስ ቅዱስ ወብሩህ መንፈስ ቅዱስ ወብሩህ መንፈስ ቅዱስ ወብሩህ መንፈስ ቅዱስ ትጥዑም ህላውነትካ ይምላዮ ነዚህ ቦታ እቲ ጥዑም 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 ህላውነትካ
ይምላአዮ ነዚህ ቦታ እትጥዑ መላውነትካ ይምላአዮ ነዚህ ቦታ እትጥዑ መላውነት ራሳካተትካ ይምላአዮ ነዚህ ቦታ እትጥዑ ምህላውነትካ ሻሊፍ ራሳካታይ ይምላአዮ ነዚህ ቦታ እትጥዑ ምህላውነትካ ይምላአዮ እስከ አንሳ ዓይንኹም ጨፍኖ ሃሌሉያ ነዚህ ቦታ እጽውዒና ናይ እግዚአብሔር ክብሪ እትጥዑ ምህላውነትካ ይምላአዮ ነዚህ ቦታ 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 እትጥዑ ምህላውነትካ ላሳካታ ያባሃ ይምላአዮ ነዚህ ቦታ እትጥዑ ምህላውነትካ ይምላአዮ ነዚህ ቦታ ኧረ እትጥዑ ምህላውነትካ ይምላአዮ ነዚህ ቦታ እትጥዑ ምህላውነትካ ጽውዑ ክብር እንዳመጸይ ሃሌሉያ ይምላአዮ ነዚህ ቦታ እትጥዑ ምህላውነትካ ይምላአዮ ነዚህ ቦታ ራሳካ ባህሊና ማሴ እትጥዑ ምህላውነትካ ይምላአዮ ነዚህ ቦታ እትጥዑ ምህላውነትካ ይምላአዮ ራሳካ ባህሊና ማስ ነዚህ ቦታ እግዚአብሔር መንፈስ እትጥዑ ናይ ክብር መንፈስ ምህላውነት ክብርኻ ይንቀሳቐስ ህልውናኻ ይንቀሳቐስ ሓይልኻ ይንቀሳቐስ ሕጂ ናትካ ክብሪ ብዚ ቦታ ይንቀሳቐስ ላሳካ ባህዲና መወሳ ይምላአዮ ነዚህ ቦታ እትጥዑ ምህላውነትካ ይምላአዮ ነዚህ ቦታ ኣነ ሳይጸግበካኔ ኣነ ሳይጸግበካኔ ኣነ ሳይጸግበካኔ ኣነ ሳይጸግበካ አይትጽገብኒ አይትጽገብኒ እግዚአብሔር መንፈስ ናይ ክብር መንፈስ አይትጽገብኒ አይትጽገብኒ ረናይ ጸግበካኔ ኣነ ሳይጸግበካኔ ኣነ ሳይጸግበካኔ ኣነ ሳይጸግበካኔ ኣነ ሳይጸግበካ አይትጽገብኒ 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 ረምላኒ ምልአኒ በመንፈስካ ምልአኒ
بمنفسك أنا ملعني ملأني بمنفسك ملأني بمنفسك ملأني بمنفسك نمودات أيمان أيدكم حنسى حفابلو هاليلويا حنسى أيمان أيدكم حفابلو كم زغن بلوينا هاليلويا نانا عرس رسني حنسى منفس قدس أوعونا بهيوتكم هاليلويا نانا عرس رسني نانا عرس رسني وعكام نمنا وشتاي هاليلويا نانا عرس رسني نانا نانا عرس رسني نانا عرس رسني نانا عرس رسني نانا عرس رسني نانا نانا عرس رسني نانا عرس رسني نانا عرس رسني أوعوا حنسى هاليلويا نانا عرس رسني راسك بهدينا ماندا شفردا باغادوس راسك بهدينا ماندا ليبادوس او نانا عرس رسني እግዚአብሔር መንፈስ نانا عرس رسني نانا ጃሊፍራስ عرس ላብራካቶ رسني ካዳባሻታባያ ላፓካሳካታባያ ሼፕራዲያካቶ ሳካታባሃታማንዳ ሊብራካቶ ሳካፓራዳባሃ ሳካታፓራዳባሃታያ ኤፕራዲያዳባካታባታባታባታ ፓራባራባራባራባራባስ ሼካፓዳራባያ ኤፕራዲያዶስ ካሊባ ሊብራካሴኬፓራዳባያ ኦ እግዚአብሔር መንፈስ እግዚአብሔር መንፈስ ሊብራካሴኬፓራዳባሃ ሼባላባላባላባላ ሼባላባላባላባላ ማታካሳታያ ካሞኻንሴ አብህላውነት ካሞኻንሴ ኣብቲ ክርንካ ሙኻንሴ ኣብህላውነት አስካባሃታያ ሙኻንሴ ኣብቲ ሙኻንሴ ኤሌፍራሳካታባሃታያ ኤሌፍራካቱ ሰማዓታያ ክንደይ ጥዑም እዩ ክንደይ ሰናይ እዩ ክንደይ ምፁ እንደገና ኣብ ህላውነትካ ሙኻንሴ ኣብቲ ኸርካ ሙኻንሴ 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 ክንደይ ሰናይ ሻባሃዲካቶስ ክንደይ ጥዑም እዩ ኢየሱስ ክርስቶስ ጎይታ አሜን ዶ አምላክና ሰናይ ሃሌሉያ እዚ ቦታ ናይ እግዚአብሔር መንፈስ መሊወላ አሜን ዶ ሎሚ ቁጻር ዘበለ ክፍታዩ ሃሌሉያ ንግዘበናት ደው ዝበለ ነገር ክንቀሳቀስ ኢሎሚ ካብቲ ክብሪ ዝተላዓለ መንቀሳቀስ ከሆነ ኢሎሚ መንፈስ አምላክ ኣብ ዘለዎ ሓርነት ኣሎ ተጻሒፍሎ ሎሚ ኣብ ቤትካ ሓርነት ክኸውን እዩ ሎሚ ኣብ ቤትካ ሓርነት ክኸውን እዩ ሎሚ ኣብ ንዓኻ ዝምልከተካ ሓርነት ክኸውን እዩ ሎሚ ኣብ ንዓኻ ዝምልከተካ ሃሌሉያ ሎሚ ንስኻ ኣብ ዝረገጽካ ሓርነት ክኸውን እዩ ሎሚ ኣብ ቤትካ ሓርነት ክኸውን እዩ ካብ መንፈሱ ዝተላዓለ ካብ ቅብኣቱ ዝተላዓለ ካብ ክብሩ ዝተላዓለ ካብ ሓይሉ ዝተላዓለ ካብ ህልውኑ ዝተላዓለ ካብ መንፈሱ ዝተላዓለ ዘይፍታሕ ክፍታሕ ኢሎሚ ዝተኣሳሰረ ክፍታሕ ኢሎሚ ቁጻር ዘበለ ክፍታሕ ኢሎሚ ደው ዝበለ ክንቀሳቐስ ኢሎሚ ሓይሊ ኣምላኽ
مغانسي أبتي كرنكا لاسيا بهتا شتتتتتتتيا راكاتو برينا ماسا كبرسي كتايا أبهلا ونتكا مغانسي أبتي يس እግዚአብሔር ለውና በኃይልና ተንቀሳቀሰይ ለምናትክ ነገር ትፈታዩ ናትክ ነገር ትፈታዩ ናትክ ነገር ትፈታዩ ተውስ በለ ነገር ዘዊ ዘይት አድወዩ ሃሌሉያ ሐውህ ወሰይ ሃሌሉያ ክብር አልፈዩ ሃሌሉያ ክንደይ ድዑ ክንደይ ሰና የስ ክንደይ ላታታታታታታያ ጸልዩ ለተደረገ ሃሌሉያ ሻታታታታታያ ሎሚ አምናትክ ነገር ቃል ክመጽዩ ሃሌሉያ ሎሚ አብ ህይወት ቃል ክመጽዩ ሃሌሉያ ሎሚ አምናትክ ነገር ሃሌሉያ አለ እግዚአብሔር ራባባባባባባባባባባባያ ራባባባባባባባባባያ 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 ላካቶ ፕራዲካታ ሻካቶ ባይዳ እግዚአብሔር አለ እግዚአብሔር አለ እግዚአብሔር ቅዱስ መንፈስ ናይ ክብር መንፈስ yes አለ እግዚአብሔር አለ ሃሌሉያ አለ እግዚአብሔር አለ ላፓራዲካታ ሻካ ፓራዳባ ኃይልና ተንቀሳቀሰ ሃሌሉያ ራካቱሳ ራሳካታባያ ኢፍራዲ ካራዳባታ ሼፕራዲያዳ ራካቱሳ ባሃ ፍራሲያካታያ ላብራዲያኮስ ኃይልሎ አብስምካ ኃይልሎ አብስምካ yes ናይ ስሙ ኃይል በህይወትኩም ከሐልፍ ሄጂ ናይ ስሙ ኃይል በቤትኩም ከሐልፍ እዩ ናይ ስሙ ኃይል በሰማያትኩም ከሐልፍ እዩ ነገራት እንዳለወጣ ከሐልፍ እዩ ናትክ ነገር እንዳለወጣ ከሐልፍ እዩ ኦሮማይ ሰባሎ እንዳተንቀሳቀሰ ዝደረቀ ነገር እንዳለምለመ እንብዝ በለ ነገር እንዳተከፍተ ቁጻራት እንዳተፈታ ሃሌሉያ ራዳ ካሳባያዳ ኃይል ናይ ስሙ ሄጂ ሃሌሉያ ክብር ዘለዎ ስሙ ሃሌሉያ ኃይል ዘለዎ ስሙ ሃሌሉያ ብርታት ዘለዎ ስሙ ሃሌሉያ ኃይልሎ ሰምሮ አንሳ ሃሌሉያ የማናይቱ አፋቢልኩም አንሳ ሰምሮ ኃይልሎ ሃሌሉያ ነገር ከፈታ አመለክ ትሪዬ ጉዳይ ከፈታ አመለክ ትሪዬ ሎቢ መናፍስት ተዛሰሮ ሁሉ ፍታዩ ሃሌሉያ ኃይልሎ አብስምካ ኃይልሎ ፈውስሎ አብስምካ ፈውስሎ ኃይልሎ አብስምካ ኃይልሎ ሃሌሉያ ስምካ ጸዊዐ ድሒነንዴ ስምካ ጸዊዐ ኃይለንዴ ስምካ ጸዊዐ በርቲዐንዴ እግዚአብሔር መንፈስ ስምካ ጸዊዐ እግዚአብሔር መንፈስ ራዳካስ ስምካ ጸዊዐ ኃይለንዴ ላባዳባዳባዳባዳያ አንሳ የማናይትኩም አፋብሉ ሃሌሉያ ላከውስ ካፓያ ዝቦታ ደበና መሊሎ ሃሌሉያ ኃይል አምላክ መሊሎ ዝቦታ ሃሌሉያ አርዑት ሰብር ኃይል አምላክ አጋንንት ሰብር ኃይል አምላክ ሓርነት ሰብ ኃይል አምላክ ውስጣዊ ዕረፍት ድብ ክብርና እግዚአብሔር ህልውና አምላክ መሊሎ ስቤት ሃሌሉያ ሎሚ በሐሳብክ ከሐልፍ ሎሚ ብልብኻ ከሐልፍ ሎሚ ብናብራኻ ከሐልፍ ላታክራ ሳባያ ሼፕራዲያ ዳባራሃ ፓራ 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 ሪካቶ ሼፕራዲያ ዳባ ላክራሱ ባሃታና ባንዳ ላቱብራሃታያ ኢየሱስ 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 ክንደይ ጥዕም ኢየሱስ ይስምካ መመሊስካ ክጽውዑ ዘየሰልችወካ አቤት ክጥዕም
የሱሰይ ስምካ ደጋጊምካ ክጽውዑ ሰየሰልችወካ መመሊስካ ክጽውዑ ሰየሰልችወካ ደጋጊምካ ክጽውዑ ሰየሰልችወካ ኢየሱስ ክርስቶስ ጌታ አሜን ኢየሱስ ክርስቶስ ጌታ እዚ ቦታ ናይ እግዚአብሔር ደበና መሊሉ አሜን ናይ እግዚአብሔር ቅዱስ ደበና መሊሉ እዚ ደበና ዝኻ እንታይ ትገብር መሲልኩም ታሪኽካ ይዝለወጥ አሜን ነው ታሪኽካ ይዝለወጥ ሃሌሉያ ናትካ ናይ ቀደም ዝነበረ ለዊጡ ሓድሽ ዝገብር አሜን ነው ሓድሽ ሰብ ዝገብር ሃሌሉያ ውሽጥኻ ዘሕድስ አሜን ነው ሓሳባትካ ዘሕድስ አሜን ነው ታሪኽካ ዝለዋውጥ ሃሌሉያ لو ما خبز بوتا تلويتنا خنوتين آمين سلوتنا እግዚአብሔር ክብር መሊል ነው ስቦታ ሰማያትና ክብር መሊል ነው አሜን ነው ስቦታ ደበና መሊል ነው አሜን ነው ካል አይሰርህን ይጅ አሜን ነው እግዚአብሔር ህልውና ጥራይ ዘሎ ስቦታ መንፈስ አምላክ ጥራይ መሊል ወሎ ስቦታ አሜን ነው ሎም ተخلوት ዘሎ خلوት እዩ እትخلقስ ዘሎ خلقስ ኢሎ ማዕቲ ሎም ንስኽ ተለዊት ከክትወጽ ሎም ንስኻ ተለዊት ከክትወጽ ካብቲ ቅባት ዝተላለ ሎም ተለዊት ከክትወጽ ሎም ተለዊት ከክትወጽ Yes, akata bahata. ኢየሱስ ክርስቶስ ጌታዬ አምላክና ሰናይ አሜን ንጎይታ ክብረህ አቦ ሃሌሉያ ፍቅራ አምላክ አብዘለኹም ወኸፍቱ ብለው ሃሌሉያ ኢየሱስ ክርስቶስ ጌታዬ አሜን እግዚአብሔር አማከል ናይ እስከ እግዚአብሔር አማከል ናይ በሉ እግዚአብሔር በሉ በተቅዱስ መንፈሱ በሉ አማከል ናይ በሉ ስለዚህ እግዚአብሔር አማከልና ተቆይኑ ዘይፍታህ ነገር የለን አሜን መጽሐፍ ቅዱስ ከዛረብ ከሎ እግዚአብሔር አምላክ ይመጽእ ብድሕሪ ድማ ስቕ አይብልኒ ኢሉ ሃሌሉያ አምላክ መንፈስ አምላክ ተተንቀሳቂሱ ናይ ግድን ስራሕ አለው ማለት አሜን ስለዚህ አምናትና ነገር ሎም ማዓንቲ በኃይል ጣልቃ ካቲ አብስተወደ ነገር ጣልቃ ካቲ አሜን ኦሮማይ አብስተባህለ ነገር ጣልቃ ካቲ ሎሚ ቃሉ ሊኹ ፈወሰም ከም ዝተጻሐፈ ናብ ህይወት ክፈውሲ እውጃለሁ ብሽም ኢየሱስ ናብ ህይወት ካ ፈውሲ እውጃለሁ ካብ ናይ ቃሉ ኃይሊ ፈውሲ እውጃለሁ ቃሉ ሊኹ ፈወሰም ካብ ጎዳ ጉዶም ካ አናገፎም ተጻሐፈለ ሎሚ ናይ ቃሉ ኃይሊ ብሽም ኢየሱስ ናባኻየቶ ናይ ቃሉ መንፈስ ብሽም ኢየሱስ ናባኻየቶ ናይ ቃሉ ኃይሊ ናባኻየቶ ልብ ዝልውጥ ኃይሊ ናባኻየቶ አእምሮ ዝልውጥ ኃይሊ ናባኻየቶ ልብ ዝልውጥ ኃይሊ ናባኻየቶ ሳውል ካይሉ ብዛዕባ ሳውል ክዛረብ ከሎ ልክዕ ካብ ሳሙኤል ገጹ ምስ መለሰይሉ ቀጽበት ልቡ ተለወጠ ኢሉ ሃሌሉያ ካብ ሳሙኤል ዘረባ ሰሚዑ ክልወጥ ከሎ እቲ እግዚአብሔር ንሳሙኤል ዝሃቦ ቃል ናብ ሳኦል ምስ በጽሕ ልክዕ ሳኦል ምስ ተለወጠ ቅጽበት እንታይ ኮይኑ ልቡ ተለዊጡ ሎሚ ካብዚ ክትወጽኡ ኣለኹም ብሽም ኢየሱስ ልብኹም ይለወጥ ሓሳብኩም ይለወጥ ህይወትኩም ይለወጥ ናብራኹም ይለወጥ ቤትኩም ይለወጥ እስከ ካብቲ ክብሪ ዝተላዕለ በሉ ሎሚ ኣብ ህይወተይ ለውጥ ሆይኑ ለበሉ ንጎይታ ክብረ ሃቦ ሃሌሉያ አምላክ ሰናይ አሜን ሎም እግዚአብሔር በክብሩ ክቡር ምስክር ዝብል አርእስቲ ክምህረና ጎይታ ይባረክ ክቡር ምስክር ዝብል ስለዚህ እግዚአብሔር ሎሚ ኣብ ህይወትና ዝምስክሮ ነገር አለው አሜን አብናትኩ ጉዳይ ዝምስክሮ ነገር አለው ሃሌሉያ ኣብዚ ጉባኤ ዝምስክሮ ነገር አለው ኢየሱስ ክርስቶስ ጌታን አምላክን አሜን እትርእስቲ ሂቤ ዘለኹ ክቡር ምስክር ዝብል ሓፈሻዊ ብዛዕባ ምስክር መጽሐፍ ቅዱስ ብዙሕ ይተጻሒፍ ዘሎ ብዙሕ ይተጻሒፍ ዘሎ بعبي ኩላትና ንፈልጦ ኣብ ዕብራውያን 11 ደበና ምስክር ተባሂሎም ተጸዊዖም ዘለው ናይ እምነት ኣቦታት ኣለው ንምንታይ ምስክር ኣድሊ ግን ሕጂ ክንሪኦ ኢና አሜን እግዚአብሔር ንምንታይ ኣብ ምስክር ፎከስ ተገብር ክንሪኦ ኢና ምክንያቱ ኣብ ህይወትና ይኹን ኣብ ቤትና ይኹን ኣብ ናብራና ይኹን ኣብ ሰማያትና ቅድሚ ናብ ትቀንድር እስተይ መእታዊ ገለ ክዛረብ ብዛዕታ ምስክር ዝብል ኣብ ኩሉ ንገብሮ አክቲቪቲ ከም ህዝብ አምላክ ብጣዕሚ ምስክር ዘለና ብጣዕሚ ዛስዋይ መጽሐፍ ቅዱስ ከም ኢሎም እቶም ናይ እምነት ኣቦታት ብክንድዚ 12 ምስ ወረደ ንዕኦም ወዲ ብክንድዚ ዝኣክል ደበና ምስክር ተኸቢብኩም ከለኹም ኢሎም
ኣብኡ እንታይ ዘርእካ እግዚኣብሔር ንምስክር ነፍስ ወከፍ ሰብ ቫልዩ ከም ዝህቦ ንኤቭሪ ንስኻ ትገብሮ ኩሉ ዓይነት ሙቭመንት ንኣምላኽ ኢልካ ትገብሮ እግዚኣብሔር ምስክር ከም ዝህቦ ኢየሱስ ክርስቶስ ጎይታ ኣሜን ብሓፈሽኡ ግን እቲ ምስክር ማለት ክልተ ዓይነት ምስክር ኣሎ ኔጌቲቭ ፖዚቲቭ ኣሎ ብሕማቕ ዝምስከር ብዛዕባኻ ይኹን ብዛዕባ ኣምላኽ ብዛዕባ ጉባኤ ኣሎ ብፅቡቕ ዝምስከርካ ኣሎ ሓፈሻዊ እቲ ምስክርነት ክንብል ከለና ወይ እቲ ምስክር ግን ብሰለስተ ነገር ክገልጽ ሓደ ጸብጻብ ማለት እዩ ምስክር ማለት ጸብጻብ ማለት እዩ ካልኣይ መዝገብ ማለት እዩ ሳልሳይ ከዓ መረጋገጺ ስለዚ ናይ ነፍስ ወከፍና ምስክርነት ብጣዕሚ ዘገድሰና መጽሓፍ ቅዱስ ክዛረብ ከሎ ኣብ ማእኸል ኣሕዛብ ኣካይዳኹም ኣጸብቑ ክብል ከሎ ካብ ጌጋ ምስክር ንኽንሕሎይ ምክንያቱ ሓንሳ እንድሕር ብዛዕባኻ ጉጉይ ምስክር ወይ ድማ ዘይግባእ ምስክር ኣባኻ እንድሕር መፂኡ ዘመንካ ሙሉእ እቲ ምስክር ድሕሪኻ ድኸይድ ዘመንካ ሙሉእ ስለዚ ኣብ ህይወትካ ዝምስከር ነገር ሎማዓንቲ ብጣዕሚ ዘገድስ ኣብ ናትካ ናብራ ዘገድስ ነገር ሎማዓንቲ ብጣዕሚ ዘገድስ ሕፅር ዝበለ ሰባት ክሪእኻ ከለዉ ናባኻ እንታይ ዓይነት ምስክርነት ኣለዎ ኣምላኽ ክሪእካ ከለኹ ንዓኻ እንታይ ዓይነት ምስክርነት ኣለዎ ምክንያቱ ምስክርነት ኩሉ ሻዕ ምሽብና ለጊቡ ዝኸይድ ዘመናት እዩ ዝኸይድ ስጋዕ ካብዚ ምድሪ ንኸይድ ዘመናት እዩ ምስክርነት ምሳና ዝኸይድ ሎሚ ዝገበርናዮ ፅቡቕ ኮነ ሕማቕ ከም ምስክርነት ኮይኑ ዝቕመጥ which means መዝገብ ኮይኑ ዝቕመጥ ጸብጻብ ኮይኑ ዝቕመጥ ሽምካ ክለዓል ከሎ እቲ ትማል ዝገበርካዮ ምስክርነት ኩሉ ምስኡ ይለዓል ኣብ ዝኾነ ቦታ ኢቭን ኣብ ቅድሚ ኣምላኽ መጽሓፍ ቅዱስ ክዛረብ ከሎ በታ መዓልቲ ፍርዲ ይብል ኣመንቲ ኣብ ቦታ ፍርዲ ጠጠው ንብል ኢና ንገሃንም ዘይኮነስ ግን ኣብ ማቴዎስ ምሽ ከምኡ ኢሉ ኩሉ ዘይጠቅም ቃል ዝተዛረብኩሞ በታ መዓልቲ ፍርዲ እንታይ ክትብሉ ኢኹም ጸብጻብ ክትብሉ ኢኹም ምክንያቱ ምስክርነት ተቐሚጥ ኣሎ ኢንፋክት ትማል ዓርቢ ዝነበርኩም ኣፖስትል ብጣዕሚ ትንክፎ ነይሩ ኣብቲ ናይ ኮሌጅ ትምህርቲ ደልየ ዘለኹ ግን እታ ምስክር ትብል ብጣዕሚ ኣገዳሲት ናብ ህይወትና ሎሚ ንዓኻ እንታይ ምስከረልካ ኣሎ እንታይ ምስከረልክ ኣሎ ብጣዕሚ ኣገዳሲ ኢየሱስ ክርስቶስ ጎይታ ኣሜን ሓደ ምስክርነት ቅድሚ ገለ ዝተወሰነ ዓመታት ሓደ ሓው እንታይ ኢልኒ ኣነ ሳሙኤል ኢልኒ ብክልተ ነገር ሓጢኣት ዘይገብር ኢልኒ መጀመርያ ይተረዳእን ብኸመይ ማለት ከ ይኸይልየ ሓደ እግዚኣብሔር ንሓጢኣት ስለ ዝጽየፎ ስለ ድፍንፍኖ ሓጢኣት ኣይገብርኒ ጸጋኻ ይድግፈኒ ካልኣይ ግን ንሽመይ ኢልኒ ካልኣይ ግን ንምንታይ ሓጢኣት ዘይገብር ንሽመይ ምክንያቱ ዋላ ኣምላኽ ረሲዕዎ ከሎ እቲ ብዛዕባኻ ዝተመስከረ ግን ኣይርሳዕን ሽምካ ክፅውዕ ከሎ ኩሉ ሻዕ ትማሊ ዝገበርካዮ ከም ጸብጻብ ከም መዝገብ ኮይኑ ተቐሚጡሎ ሰባት ልክዕ ንዓኻ ሽምካ ክልዕሉ ከለዉ እቲ ትማሊ ዝተገብረ ምስክርነት ናትካ ግድን ለጊብሎ ዋይ እንተኢልኩምኒ ዘፍጥረት ምዕራፍ 4 ብዛዕባ ኣቤልን ቃኤልን ክንደይ ዘመናት ተጸብጺቡ መጺኡ ኣብ ዕብራውያን ተዘሪቡ በቃ ሓንሳ ተገይሩ እዩ ሓንሳ ኣብቲ ምድሪ ኣፒር ስለ ዝኾነ ስለ ዝተረኣየ ከም ምስክርነትን ከም ጸብጻብን ኮይኑ ዝቕመጥ እምበር ኣይሕከፍኒ ነዚዩ ኣብ ሽምና ዝለግብ ምስክርነት ብጣዕሚ ዘገድሰና እግዚኣብሔር ብዛዕባ ክልቲኦም መስዋዕቲ ክዛረብ ከሎ ናይቲ ሓደ ፈንፊሉ ወይ ናይቲ ሓደ ናይ ኣቤል ከዓ ተቐቢሉ ወይ ኣብኡ ዝገርም ነገር ግን እንታይ ኢሉ መሲልኩም ሞይቱ ክነሱ ኢልዎ ንኣቤል ስጋዕ ሕጂ በታ ዝገበራ ተግባር ይምስክር ኣሎ ኢሉ ሞይቱ ክነሱ ኣቤል ኦልሞስት 4000 ዓመት ገለ ኣከባቢ ኣቁፅሪ ኢየሱስ ክርስቶስ መጺ ብድሕሪኡ ጻሕፈ ዕብራውያን ተጻሒፉ ድሕሪ ኢየሱስ ክርስቶስ እዚ ኩሉ ዓመት ግን ኣይተደምሰሰን ካብ ዝገርመኩም ምስክርነት ከም ዝዛረባኡ ጻሕፈ ዕብራውያን ተዛሪቡ ሞይቱ ክነሱ ኢሉ በታ ዝገበራ ግብሪ ግን ስጋዕ ሕጂ ይዛረብ ኣሎ እስኻ ይትዛረብኒ ኢኻ ናትካ ዝተጸብጸበ ዝተቐመጠ መዝገብ ግን ንዘመናት እዩ ትዛረብ whether good or not bad that's why ታሪኽ ናይ ዝኾነ ሰብ እንተልዒልኩም ኣልግባ ቢሉ ምስኡ ኣብ ዝኾነ ቦታ እንድሕሪኢኹም ዝገበሮ ግብርታት እዮም ዝነግሩኻ ኣብ ዓለም ይኹን ኣብ ቤት ኣምላኽ ስለዚ ኣብ መንግስቲ ኣምላኽ ምስክርነት ብጣዕሚ ኣገዳሲ ኣሕዛብ ስለኻ ዝምስክርዎ ብጣዕሚ ኣገዳሲ ህዝቢ ኣምላኽ ስለኻ ዝምስክሮ ብጣዕሚ ኣገዳሲ
ግብረ ሐዋርያት ምዕራፍ 6 እንድሕሪእኹሞ ግብረ ሐዋርያት ምዕራፍ 6 አው ሓደ ነገር ተፈጺሙ እቲ ዝተፈጸመ ነገር ከ እንታይ እንድሕሪልና ልክዕቶም አይሁድ ጽርዕን ኢሉ ምስቶም ኣብ ዕብራውያን ዝነበሩ አይ ሚን ጽርዕት ዝዛረቡ ወይ ከ ኣብ ግሪክ ዝነበሩ አይሁዳውያን ምስቶም ኣብ እስራኤል ዝነበሩ አይሁዳውያን ኢሉ በቲ መዓልቲ መግቢ ምዕዳል ናይ መበለታቶም ተባኢሶም ኢሉ ተባኢሶም ብድሕሪኡ ሐዋርያት ነቲ ቀንዲ ኣገልግሎቶም ገዲፎም ናብኡ ከኣትዉ ስለ ዘይደለዩ ሓደ ነገር ተዛሪቦም ሐዋርያት ንብሙልኦም ይብል ትጽሑፍ ነቶም ኩሎም ደቂ መዛሙርቱ ጸዊዖም ሰምዑ ኢሎሞም ንሕና ኣገልግሎት ዝቃልን ጸሎትን ሓዲግና ኣብዚ ክንዛረብ ጽቡቕ ኣይኮነን ስለዚ ካባኻትኩም እንታይ ኢሎሞም 7 ሰብኣይ ሕረዩ እንታይ ዝገብሩ ብዛዕባ መግቢ ብዛዕባ ዝስተ ብዛዕባ መምሕዳር ኣብዚ ኮይኖም ዘመሓድሩ ንሕና ግን ተፈሊና ኢሎም ኣገልግሎት ቃልን ጸሎትን ኣይንግደፍ ምክንያቱ ንሕና ዝንድሕር ገዲፍናዮ እዛ ማሕበር ክትብተን እያ ማለት እዩ እሶም ግን ኣባና እንዳተመሓደሩ ምሳና እንዳጸለዩ ምሳና ቃል ኣምላኽ እንዳተኻፈሉ ግን as the same time ከኣ ነቲ ህዝቢ ኣምላኽ እንታይ ገብርዎ የመሓድርዎ ኢሎም 7 መሪጾም እሱ ይኮነና ርእስተይ ኣብአን ዘቐምጥዎን 3 መለክዕ ኣለዋ ቀዳማይ እንታይ ኢሎሞም ሐዋርያት ካብ ዝገርመኩም 7 ሰባት ምረፁ ግና ኸኢሉ ኣብ ማእኸልኩም ብጽቡቕ ዝተመስከረሎም ቀዳመይት መለክዕ ካልኣይ ኢሎም ቀፂሎም መንፈስን ጥበብን ከኣ ዘለዎም 3 መለክዕ ሂቦም እንታይ ኢሎሞም ጽቡቕ ምስክር ኣብ ማእከልኩም ዝተመስከረሎም ሓደ ካልኣይ መንፈስ ዝመልኦም ሳልሳይ ጥበብ ዝመልኦም ካብኦም ክልተ ፊልጶስን ስቲፋኖስን ወፂኦም ብዙሕ ታሪኽ ካብ ግብረ ሐዋርያት ገይሮም እቲ ቀዳማይ መስዋዕቲ ኮይኑ እቲ ከዓ ዓራፍ 8 ኣይቲን ከይዱ ኣብ ሰማርያ ክርስቶስ ሰቢኹ ነታ ዓዲ ብምልኣ ገልቢጥዋ ሪኢኹም ምስክርነት ኣብ ዝኾነ ቦታ ኣይ ፕሮሞሽን ዝህበካ እቲ ናይ ሐዋርያት መምርሒ ብጣዕሚ ዝገርመኩም እንታይ ኢሎሞም ክደግማ እታ ቃል ጽቡቕ ምስክር ቅድሚ መንፈስ ዝመልኦም ቅድሚ ጥበብ ዝመልኦም ምባሎም ኣብ ማእኸልኩም ሽሞም ክለዓል ከሎ ጽቡቕ ዲ ምስክር ነው መጀመርያ ሽሞም ክለዓል ከሎ ኣብ ማእኸልኩም እስጢፋኖስ ምስተባህለስ እንታይ ምስክርነቱ ብድሕሪ ምስክርነቱ እንታይ ሓሳዊ ዲ ነይሩ ሰራቂ ዲ ነይሩ ጸላይ ዲ ነይሩ ሰባኺ ዲ ነይሩ መጀመርያ እንታይ ምስክርነቱ ኢሎም ልክዕ ድሕረ ባይቶኦም ምስክርነት ምሰምፁ በቃ መንፈስ ከመሊእዎም ዶ የስ ጥበብ ከለዎም ዶ ነዚኦም 7 ንሕረዮም ኢሎም ሲምፕል ነገር ኣይኮነን ሐዋርያት ተጠቐምሉ ምክንያቱ ኣብ ማእኸል ህዝቢ ኣምላኽ እንታይ ይምስክረልካ ብጣዕሚ ዘገድሰካ ኣብ ማእኸል ኣሕዛብ ስለኻ እንታይ ይምስክሩ ብጣዕሚ ዘገድሰካ ምክንያቱ ዘይተገብረ ምስክር ኦልሬዲ ፈራሲ እዩ ናይ ብሓቂ ዝገበርካያ ምስክር ግን ዘመናት ሙሉእ ዝኸይድ ብምክፋእ እንድሕር ምስክሩልካ ኣለዉ ዝኾነ ዓይነት ሰብ ኦልሬዲ ሓሶት ቀጻልነት ስለ ዘይብሉ ምፍራሱ ኣይተርፎን እዩ ሓቂ ግን ዋላ ኣብ ዘይከውን ነገር ሓቂ እንድሕር ኮይኑ ኣይፈርስን ምክንያቱ ሓቂ ባዕሉ ኣምላኽ ዝገበርካያ እንድሕር ኮይኑ እግርኻ ይኸይድ እምበር ኣብ ቅድሚ ኣምላኽ ኣይኩንኩም ለኩም ለኹ ኣብ ቅድሚ ኣብዚ ምድሪ ብሂወት ክሳዕ ዘለኻ ግን ካባኻ ኣይኢለኒ ስለዚ ምስክርነት መዝገብ ስለ ዝኾነ ብጣዕሚ ኢና ክንጥንቀቐሉ ዘለና እግዚኣብሔር ባዕሉ አንተ ወይ ዝበልክኹም ቃል ብዛዕባ ኣቤልን ቃኤልን ክዛረብ ከሎ ብክልተ ነገር እዩ ደስ ደይበሎም እግዚኣብሔር ኢሉ ናብ ቃኤልን ናብ መስዋዕቱን ባሂሉ ኣይረአየን ምክንያቱ ቃኤል ዘቕረቦ ካፍረ ምድር እምበር ካብ ፍርኡ ይኮነን ኣቤል እግዚኣብሔር ናብ ኣቤል ክርኢ ከሎ ግን ናብ ኣቤልን ናብ መስዋዕቱን ባሂልዎ ረአየ ኢሉ ባሂልዎ ርኢ ዋይ እንተኢልኩም ኣቤል ዘቕረቦ ካብ ናቱ በኹራት እዩ ዝብል ትፅሑፍ ቃኤል ዘቕረቦ ከዓ ምድሪ ዘፍረየቶ እምበር ባዕሉ ዘፍረየ ይኮነን ምፅኢሉ እግዚኣብሔር እንታይ ኢልዎ ንቃኤል ጽቡቕ ተትገብር ገጽካ ኣይምጸልመን ሓጢያት ኣብ ኣፍ ደገ ኮይና ትቃፀወካ ኣላ ክትስዕራ ይግባእካ ኢሉ ስለዚ እግዚኣብሔር ከምዚ ኢሉ ንኽልቲኦም ምስ መስከረሎም ስቲል ስጋ ሕጂ ብዛዕባ ቃኤልን ኣቤልን ንዛረብ ኣለና ብፍጹም ኣብዚ ሕጂ ዘመን መፂኻ ቃኤል ጽቡቕ ገይሩ ክትብል ኣይትኽእልን ኢኻ ምክንያቱ ሓንሳእቲ ነገር ገይርዎ እዩ ከም ምስክር ከም መዝገብ ከም ፀብጻብ ኮይኑ ተቐሚጡ እዩ ኣምላኽ ምሕረት ክገብረልካ ይኽእል እዩ እቲ ናይ ምድሪ ሕጊ ግን ኣይገድፈካን ነዚና ኣብ ሽምና ዝለግብ መዓልታዊ ነገር ሰባት ስለና ዝምስክርዎ ብጣዕሚ ነገር ከገድሰና ዘለዎ ልክ እንድሕሪኹም እግዚኣብሔር ክበሃል ከሎ መፍርሒ እዩ እግዚኣብሔር ክበሃል ከሎ ልዑል እዩ ምክንያቱ ካሊእ የብሉን ኢየሱስ ክበሃል ከሎ ጻድቕ እዩ ካሊእ የብሉን ኣብ ምድሪ
ስለዚህ ይብሉ ኢና እንታይ ንብልና በቃ ጻድቅ ኢየሱስ መድሓኒ ኮይኑ ሓሊፉ ድሕሪ 2000 ዓመት ሕጂ ንህለኩም ዝተቀበለ ሰብ ጎይታ መድሓኒ ይብል ምክንያቱ ኣብ ናይ ስም ኢየሱስ እታ መድሓኒ ትብል ትራያት ተቀሚጣ ዘላ صحاب ቅዱስ ክምስክረሉ ከሎ ኃጢአት ኣይተቀመጠሉን እዩ ስለዚህ ኢየሱስ ኃጢአት ገይሩ ኢልካ ክትምስክር ኣይትኽእልን ኢኻ ሕጂ ኣይተገብረን ኣብ ትሽዕዋን ዝገርመኩም ነገር ንኢየሱስ ግን ኣብ ትሽዕዋን ብሓሶት መስኪሮም ልዮም ግዜ እንዳኸደ ምስ ከደ ግን ፈሪሱ ኢየሱስ ግን ኣብ ትሽዕዋን መድሓኒ ኮይኑ ሞይቱ ተንሲ እዩ ስቲል ስጋ ሕጂኻ ይቅፅል ኣሎ ዋይ እንተልኩም ሓቂ ዝተመስከረ ኣይወድቕን እዩ ሓሶት ዝተመስከረ ግን መዓልታት ክወስድ ይኽእል ኣዋርሕ ዓመታት ምውዳቁ ይተርፎን ስለዚህ ኢየሱስ ክርስቶስ ጎይታ እዩ ኣብዚ እንታይ ያክብለኩም ደሌ ብዛዕባቲ ምስክርነት ዝብል ክዛረብ ደሌ ስለዚህ ምስክርነት ኣብ ህይወትና ብጣዕሚ ገላፂ ምስክርነት ኣብ ህይወትና ብጣዕሚ ገላፂ ንሰብ ካብ በኣካል ትላለየ ብምስክርነቱ ትላለየ ይበዝሕ ሰብ ብዛዕባ ሰብ ክዕልለካ ከሎ ቀልጢፉ ዝዕልለካ እንታይ ድሕረ ባይቲ ዝዕልለካ ምስክርነቱ ዝዕልለካ ካብ ፀብፃብ ኣውፅኡ ዝዕልለካ ካብ መዝገብ ኣውፅኡ ዝዕልለካ ካረንትሊ ሕጂ ትገብሮ ዘለካ ሞ ሕጂ ኩላትና ኣይንፈልጦን ኢና ብዛዕባና ዝምስክር ትማልናትና እዩ ስለዚህ ቀልጢፍካ ብጽቡቕ ምስክር ክትቀይሮ ዘለካ ኢየሱስ ክርስቶስ ጎይታ ኣሜን ናብቲ ቀንዲ ርእስተይ ከኣተይ ክብርና ኣምላኽ ይኹን ሓደ ጽሑፍ ክንርኢ ኢና እሱ ከዓ ኣብ ሉቃስ 21 ካብ 1 እስካዕ 3 ዘሎ ጽሑፍ ኢየሱስ ክርስቶስ ጎይታ እዩ ኣብዚ ንሪኦ ሓሳብ ኢየሱስ ክርስቶስ ብዛዕባ ሓንቲ መበለት ዝመስከሮ እቲ ቃል ከምዚ ይዝብል ኢንፋክት 21 እየ ዘለኹ ክሳዕ 3 ብዛዕባ ክልተ ነገር እዩ ዝዛረብ እቲ ጽሑፍ እንድሕር ገንፂልኩም ኣለኹም ኣነ እንዳተዛረብኩ ኸይደ ብዛዕባ ክልተ ነገር እዩ ዝዛረብ ብዛዕባ ክልተ ኣካላት በዚ ሃብታማት ኢልዎም ኣሎ በዚ ከዓ መበለት ኢልዎ ኣሎ በዚ ሃብታማት እዮም ሕጂ ኢየሱስ ክርስቶስ ክሪኦም ከሎ ኣብ ቤት መቅደስ እዩ ነይሩ እታ መበለት እቲ ንኣምላኽ ዝመሓሰበቶ መባዕ ከተምፅእ መፅያ እቶም ሃብታማት ከዓ እቲ ንኣምላኽ ዝሓሰብዎ መባዕ ከምፅኡ መፅዮም ራእይዎ ብዚ ክልቲኦም ኣብቲ ቤት መቅደስ ክልቲኦም ኣካላት እቶም ሃብታማት ካብ ሓደ ንላዕሊ እዮም ምክንያቱ ሃብታማት ኢልዎም ኣሎ ባዕሉ ሉቃስ ፅሑፎም ከለዎ ሃብታማት እዮም ስለዚ ቁፅሮም ኣይተገልፀን ግን ካብ ሓደ ንላዕሊ እዮም እታ መበለት ግን ሓንቲ እያ ስለዚ እንታይ ኢሉ ኢየሱስ ክርስቶስ ከዓ ኢሉ ንክልቲኦም ይሪኦም ነይሩ ዝሪኦም ዝነበረ መታን ክምስክረሎም እዩ ኣብ 3 ድሕር ሪኢኹሞ እንታይ ኢልዎም ኣብኡ መስኪሩሎም ኣሎ ኣብዚ ክዛረቦ ደሊልኹ ግን ይዕንቲ ኢየሱስ ካብ ይዕንቲ ሰብ ብጣዕሚ ዝፈላለ ኣብቲ ህሞት እቲ ኢየሱስ ክንደይ ብዝሒ የቐምጡ ኣይኮነን ሪእዎም ድሕሪ እታ ፅሑፍ ሪኢኹማ ኣምላኽ ሰናይ ክፈትዋ እታ ፅሑፍ ምሳይ እንታይ ኢሉ ቁሊሕ ኢሉ ሃብታማት መብኦም ኣብቲ ሳጹን ምጽዋት ኢሉ ሕጂ ረኣዩኒ ክንደይ የቐምጡ ይኮነን ኢሉ ከመይ ገይሮም ከም ዘውድቑ ረኣየ ኢሉ ምስጢር ናይ ኢየሱስ ዝገልጽ ዘሎ ክንደይ ከቐምጡ ኣይኮነን ሪእዎም ነቶም ሃብታማት ከመይ ገይሮም ይቐምጡ ኣለዉ ኣብቲ ንኣምላኽ ዝግባእ ነገር ከመይ ገይሮም ይቐምጡ ኣለዉ ሃብታማት ኢልዎም ኣሎ ሚልዮነራት ክኾኑ ይኽእሉ ቢልዮነራት በዝና ሕጂ ይዳዝን ማተር ግን ክንደይ የቐምጡ ዘይኮነ ብምንታይ ዓይነት ሓቐና ይቐምጥዎ ኣለዉ ትሰሊ ከመይ ገይሮም ይቐምጥዎ ኣለዉ ረኣየ ኢሉ ቀፂሉ ክልተ ከዓ እንታይ ኢሉ መሲልኩም ሓንቲ ድኻ መበለት ከዓ ካብኡ ክልተ ላብጦን ከተውድቕ ከላ ረኣያ እሞ ካብ ኩላቶም እዛ ድኻ መበለት እዚኣ ኣብዚኣ ከም ዘውደቐት ብሓቂ ብለኩም ኣለኹ ኢሉ ብምንታይ መለክዒ ብወላ ሓንቲ መለክዒ ኣይርከብን ክልተ ላብጦን ማለት ኣብቲ ኣብ ማርቆስ ሓደ ቃድራንቴን ኢሉ ፅሒፍዎ ኣሎ ንገንዘብ እዩ ዘመልክት which means ከምዚ ኣብ ዓድና ዝነበረ 25 ሳንቲም ተደሚረን 50 ሳንቲም ይኾና ስለዚ እተን ላብጦን ከምኣ ማለት እዩ ንኣሹ ሳንቲም እየን እቲኦም ግን ሃብታማት እዮም ብዙሕ ገንዘብ ከም ዘቐምጡ ርግፀኛ እየ ግን ኢየሱስ ክርስቶስ ልክዕ ምስ ረኣዮም እታ ዓንተ ወይ ዝበልክኹም ብዙሕ ገንዘብ ዘይኮነ ዝምርምር ነይሩ ከመይ ገይሮም ኣብቲ ሳጹን ምጽዋት ናይ እግዚኣብሔር የቐምጥዎ ኣለዉ ጥራይ ዝር ነይሩ ምክንያቱ ብዙሕ ገንዘብ ፅማት ይብሉን ኣምላኽ ናይ ልቢ ሃቐና ግን ፅማት ኣሎ በየናይ ሃቐና መፂኻ ተቐምጦ ኣለኻ ኣብ ቅድሚ ኣምላኽ ግን ብጣዕሚ እዩ ዘገድሶ ልክዕ ከምቲ ኣብ ለዋውያን ምሽኮም ኢልዎም ኣሎ ብዛዕባ መስዋእቲ ምስጋና ክዛረብ ከሎ እንታይ ኢልዎም ኣሎ
መስዋዕትኩም ኣብ ቅድሚ ኣምላኽ ከተምጽዎ ከለኹም ፍቱው ከም ዝኸውን ጌርኩም እንታይ ግበርዎ ኣቕርብዎ ስለዚ ኢየሱስ ነዚ ዝልክዓ ዘሎ ክልቲኦም ዘምጽዎ ናይቲኦም ሃብታማት ይበዝሕ ናይታ መበለት ይውሕድ ዝገርመኩም ነገር ግን ኢየሱስ ክርስቶስ ብዙሓት ሃብታማት ምስ ብዙሕ ገንዘቦም ሓንቲ መበለት ምስ ውሕድ ገንዘብ ኣወዳዲሩ እዛ መበለት ዝበዝሕ ሂባ ኢሉ ምክንያቱ ናይ ኢየሱስ ዒንቲ ከም ሰብ ኣይኮነን ሓሊፉ ብድሕሪኻ ዘሎ ነገራት ናይ ምርኣይ ዓቕሚ ኣለዎ ኢየሱስ ሽዑ እንታይ ኢሉ ካብ ኩላቶም ኢሉ እዛ ድኻ መበለት እዚኣ ኣብዚሓ ከም ዘውደቐት ብሓቂ ይብለኩም ኣለኹ ስለዚ ሰብ ክርኢ ከሎ ብፍጹም ዕሽነት እዩ ዝብቅል ሰብ እሶም ኣቐሚጦም ብዙሕ ኣቐሚጦም ከለዉ ኢየሱስ ክርስቶስ ግን ሪቨርስ ገይርዎ ኣንጻር መስኪሩ ዋይ እንተኢልኩም ክንሪአ ኢና ኣርባዕተ ራእዩ እዚኣቶም ሲ ሕጂ ራእዩ እዚኣቶም ሲ ኩላቶም መባዕ ካብ ተረፎም እዮም ዘውደቑ ስጋዕ ኣብዚኣ ጠጠው በሉ እንታይ ይርእዎም ዘቐምጥዎ ዘለዉ ገንዘብ ዘይኮነ ንብዙሕ ነገር ንሓበቦኦም ንሓትነኦም ንሓፍቶም ነቦኦም ወዚዖም መጺኦም ልክዕ ተረፍ ምስ ተረፈ ናብ ቅድሚ ኣምላኽ ኣቕሪቦሞ ኣብኡ ከሎ ኣምላኽ ሪጀክት ገይርዎ ኢየሱስ ተረፈ ማምጽኦም ለይሉ ሚልዮን ኣምጽኦም ክኾኑ ይኽእሉ ሽሕ ኣምጽኦም ክኾኑ ብዘይገድስ ግን ንዓይ ዝብቅዕ ኣይኮነን ተረፍ ኣምጽኦም ስለዚ ዲስኳሊፋይ ኮይኖም እታ መበለት ግን ረኣይዋ እንታይ ኢሉ እዚኣ ግና ኢሉ ካብ ስእነታ ዘለዋ ኩሉ ምግባእ እያ ዘውደቐት ኢሉ ዋት ኣሜዚንግ መበለት እያ which means ብዘይ ሰብኣይ ትነብር ሓገዝ የብላን ድኻያ ግን እንታይ ኢሉ ክልተ ላብጦን እሰን ከማ ንምግባእ እየን ሓሲባተን ነይራ ኣምጽያ ኩለን ሳበ ጌራተን ኣብ ቅድሚ ኣምላኽ ኣቕሚጣተን ስለዚ ኢየሱስ ክሪኦ ከሎ ናይ ብዝሕን ናይ ዋሕድን ዘይኮነ ብድሕሪ ዘሎ እንታይ ገዲፋ መጽያሳ እሶም ከእንታይ ገዲፎም መጽዮም እሶም ተረፍ ሒዞም መጽዮም ንሳ ግን ዘለዋ ኩሉ ኢሉ ናይ መግባ ከይተረፈ ኣብ ቅድሚ ኣምላኽ ኣምጽያቶ ሓደ ነገር ይተረዲዋ እዛ ሰበይቲ ምክንያቱ እግዚኣብሔር ዘለካ ኩሉ እንድሕር ሂብካዮ ዘለዎ ኩሉ እዩ ዝበካ ኣምላኽ ኣሜን በሉ ኣምላኽ ዘለካ ኩሉ እንድሕር ሂብካዮ እግዚኣብሔር ከዓ ዘለዎ ኩሉ እዩ ዝበካ ኣሜን በሉ ኣይተረዳእኩምን ዘሎ እግዚኣብሔር ዘለካ ኩሉ እንድሕር ሂብካዮ ኣምላኽ ባዕሉ ከዓ ዘለዎ ኩሉ እዩ ዝበካ ነዚ ኣብ ሮሜ ወድኳ ካብ ሃበና ኢሉ ከመይዳ ምስ ኩሉ ዘይሂበና በቃ ኩሉ እቲ ናይ እግዚኣብሔር መንግስቲ ንዓኻ ተዋሂቡ ማዓስ ንስኻ ዘለካ ኩሉ ምስ ወፋኻ ነዚ ኒጢሜጥዎስ እንታይ ኢልዎ ብምሉእ ርእስኻ ነዚ ነገር ዝወፊ ምሽ ገንዘብካ ሙሉእ ርእስኻ እቶናው ሽዑ ኣምላኽ ኩሉ እንትንኡ ክበካ ከሎ ክትርእኻ እቲ ብምድሓን ዝረኸብካዮ ፌቨር ዘይኮነስ ካብኡ ንላዕሊ ነዚ እኮ ኣብ ሉቃስ ኣታ ሓይደት ሞጋሰ ኢሉ እግዚኣብሔር ኣቦኻ መንግስቲ ክበካ ፈቲሎ እዛ ሰበይቲ እዚኣ ኣይተረዲእዋ ኢንፋክት ክሓስበ ከለኹ ሽዑ ኢየሱስ እንዳመስከረላ ቤታ መሊእ ኣሎ ዋይ እንድሕር ኢልኩምኒ ዳዊት ክዛረብ ከሎ 119 ምስክራትካ እሙን ኢሉ ስለዚ ኢየሱስ ክምስክረላ ከሎ ኣብ መግቢ ጸኒሑ ኣሎ ማለት እዩ ኣብ ቤት ገለ ሰባት መጺኦም ኣዳልዮምላ ኣሎ ማለት እዩ ምክንያቱ ናይ መግባ ገዲፋ ክትቦ ከላ ኣብ ቤታኻ ንሳ ከይፈለጠት ኣዳሊላ ጸኒሕ እግዚኣብሔር ዋይ እንታይ ኢልኩምኒ እግዚኣብሔር ምስክራቱ እሙን እዩ ኢየሱስ ምስክራቱ እሙን እዩ ኢየሱስ ምስክራቱ እሙን እዩ ጥራይ ኢየሱስ ንዓኻ ይመስክረልካ እምበር ናትካ ነገር ይመልእ ናትክ ነገር ይመልእ ጎደሎ ነገር ይመልእ ደው ዝበለ ነገር ይንቀሳቀስ ጥራይ ሓንቲ ነገር ኢየሱስ ይመስክረልካ ኢየሱስ ኣብ ቅድሚኻ መጺኡ እዚ ውልደይ ጥራይ ይበል እዚ ሙሉ ነገሩ ሂብኒ እዩ ጥራይ ይበል ብድሕሪ ናትካ ነገር ኩሉ እናተንቀሳቀሰ ዝኸይ እግዚአብሔር ስሙ ይባረኽ ልዑል ኣምላኽ ስሙ ይባረኽ ኣሜን ስለዚ ኣብዚ ኢየሱስ ድመስከሮ የኽርኤኩም ጸኒሐ ስለዚ ብዓይን ሰብ ክትርአ ከላ መበለት እያ ድኻያ ሓጋዝ የብላን ዘይተሓስበ ግን ሓደ ሓጋዝ ረኺባ ኢየሱስ ድበሃል ኣሜን እሳ ከተውድቕ ከላ ሕጊ ኮይኑዋ ኣብቲ ሰሎሞን ዝሰርሖ ቤት መቅደስ ከም ግቡእ መባእ ከተውድቕ እያ መፅያ እምበር ኢየሱስ ኣብኡ ኣሎ ኣይብልኝ ትፅሑፍ ነገርና እሳ ግን ጉባኣ ኮይና ሙሉእ ዘለዋ ናይ መግባ ገዲፋ ኣብ ቅድሚ ኣምላኽ ኣቐሚጣቶ ግርም እዩ ዝብለኩም ካብቶም ተረፎም ዘምፅኡ እታ ናይ ምግባ ገዲፋ ንኣምላኽ ዝሃበቶ ስሙር መስዋዕቲ ኮይኑ ናብ ኣምላኽ ደይቡ ኣብዚ ረኣዩ ንኽልቲኦም ብሓደ ዓይኒ ርእይዎም ንኽልቲኦም ግን በበይኖም መስኪርሎም ክሪኦም ከሎ ግን ነቶም ሃብታማት ርእይዎም ነታ መበለት ካ ኢሉ ከተውድቕ ከላ ርእይዋ ኢሉ
ኣብ ምስክር ምስ መጸ ግን ነንበይ ነው መስኪርሎም ምክንያቱ ነንበይ ውህብቶ እዮም ሂቦም ዝኾነ ዓይነት ንኣምላኽ ትህብዎ ነገር እግዚአብሔር ክንደይ ሂብኩም ዘይኮነ ዓይነት ኣወሃህባኩም ይተገድሱ ዳዊት ክዛረቦ ከሎ እግዚአብሔር ታይሎ ኣብ መዝሙር ዳዊት ጽሒፎ ኣምላኽ ሃብታም ምዃኑ ይረዳእኩም ደሊ ታይሎ ኩሉ ኣብ ምድሪ ዘሎ ወርቂ ብሩር ኣቡዑር ኩሎም ናተይ የሚሎ እንተ ዝጠም ከማን ንዓኻ ወሪዳ ኣይመለመንኳን ምክንያቱ ኣምላኽ ሃብታሚ ዋንስ ግን ልብኻ ብጥዑይ ሃቐና መጺኻ ጥራይ ካብ ኣምላኽ ትቐርብ ብድሕሪ መስኪርልካ ኣሎ ኣምላኽ በር ብፍጹም ኣብ ዘመን ሙሉ ኣምላኽ ደኺዩ ኣይፈልጥን እዩ ኣምላኽ ብባህሪኡ ሃብታሚ ክልተ ነገር ኣርእየኩም ኣለኹ ብጥዑይ ሃቐና ንኣምላኽ ጸሚዓ ዝመጸት ዘለዋ ኩሉኻ ንእግዚአብሔር ስሙር መስዋዕቲ ክኸውን እዩ ኢላ ናይ መግባ ቆሪፃ ዝመጸት መበለት ናታ ደስ ኢልዎ ሰባት ኩሎም ተገሪሞም ኾን እዮም ሽዑ ንየሱስ እንታይ ዝሰማይ ጽሉል ኢሎም ሆሉ በቃ ኹም እዩ ኢየሱስ ክርስቶስ ልበ ኣምላኽ ነይርዎ ብልበ ኣምላኽ ገይሩ ምስ ረኣያ ከዓ ናይታ መበለት ዝበልጽ መስዋዕቲ ኮይኑ ካብ ናይቶም ብዙሕ ገንዘብ ካብ ተረፎም ዝሃቡ ሃብታማት እስኪ ብሽም ኢየሱስ ክርስቶስ በሉ ንኣምላኽ በሉ ኩሉ ነገረይ ይውፍየሉ ኣለኹ ንኣምላኽ በሉ ኩሉ ነገረይ ይውፍየሉ ኣለኹ ስለዚ ኣብዚ ናይ መወዳእታ ክንሪኦ ዘለኹ ደሊል ዘለኹ እንታይ ይመስለኩም እዛ መበለት እዚኣ እቲ ምስጢራ ሓደ ነገር እዩ እቲ ምስጢራ ዘለዋ ኩሉ ንኣምላኽ ኢላ ሽም ኣምላኽ ፀዊዓ ብምግባራ ጥራይ ካብ ናይ ብምልኦም ዝበዝሕ ሽምን ክብርን ተዋሂብዋ ቀሊል ከይመስለኩም ኢየሱስ ክምስክረልካ ሽዑ ስለ ዘይተረድእዎ እዮም እምበር ኢየሱስ ክምስክረልካ ቀሊል ኣይኮነን ኢየሱስ ክርስቶስ ጎይታን ኣምላኽን ኣሜን ኣምላኽ ሰናይ እዩ ስለዚ ታሰበይቲ ኣብትናታ ዝነበረቶ ሲትዌሽን ኮይና ክሓስብ ከለኹ ሓደ ነገር ይተረዲእዋ መቸም ዝኾነ ዓይነት ሰብ ረኣይዎ ዝኾነ ዓይነት ሰብ እየ ዝብለኩም ዘለኹ ንዕኡ ከየትረፈ ብፍጹም ኣይህብኒ ብፍጹም ዋይ ብለኩም ኣለኹ ድንገት ከጋጥም ኽእሊ ግን ድሕሪ ቁር ገለ ሰዓታት ድሕሪ ገለ መዓልታት ከም ዝጠሚ እንዳፈለጠ ዝገብር የለን ሰብ ባህሪኹም እዩ ትወደቐ ኣዳም ኣትሪፊ እዩ ዝህብ ልምዲ ናይ ሰብ እዚ ተረፉ እዩ ዝህብ እምበር ናቱ ነገር ገዲፉ ብጣዕሚ ሬር እዩ ሬር ሓንቲ እዚኣ ተረኺባ እዛ መበለት ሎሚ ካብዚ ጉባኤ ኩሉ እንትንኦም ዝህቡ ሰባት ክወፁ እዮም ኣሜን ኩሉ እንትንኦም ንኣምላኽ ዝህቡ ኣሜን ዶ ኩሉ እንትንኦም ንኣምላኽ ዝስውዕዎ ገንዘቦም ንኣምላኽ ዝስውዕዎ ጉልበቶም ንኣምላኽ ዝስውዕዎ እዛ ሰበይቲ ሓደ ነገር ይተረዲእዋ ቀዳማይ ኣምላኽ ሃብታም ምዃኑ ያረጋጊፃ ካልኣይ ከምዘይጠልም ተረዲእዋ ሳልሳይ ባዕሉ እግዚኣብሔር ከም ዘዳሉ ተረዲእዋ ኢየሱስ ክርስቶስ ጎይታይ ስም እግዚአብሔር ኣምላኽ ይባረኽ ኣምላኽና ሰናይ ኣሜን እስከ ሓንሳ ኣቢሎም የማናይትኩም አልዕሉ ብሽም ኢየሱስ ክርስቶስ ከበሉ ልዑል እግዚአብሔር በሉ ዘለኒ ሁሉ በሉ ይሂበካ ኣለኹ ብሽም ኢየሱስ ክርስቶስ ብዘይ ተረፍ በሉ ዘለኒ ሁሉ ርእሰይ እውን ከይተረፈ ንዓኻ ይበካ ኣለኹ ብስም ኢየሱስ ክርስቶስ ኣብ ቅድሚኻ በሉ ጽቡቕ መስዋዕቲ ኮይኑ ይቕርብ ናብቲ ዋና ርእስተይ ክመልሰኩም እዚ ኩሉ ዓመታት መፂ ስጋ ሕጂ እዛ መበለት እዚኣ በታ ዝገበረታ ይምስከረላ ኣሎ በቃ ሓንሳ ኢየሱስ ምስከረላ ዝገበረቶ ነገር ካ ሓቂ ስለ ዝኾነ ስጋ ሕጂ እንታይ ይግበረላ ኣሎ ይምስከረላ ኣሎ እስከ ነትጎንኩም ዘሎ ትንከፋ ብልዎ እንታይ ምስክርነትካ ትፈልጦ ዶ በልዎ ኣምላኽ ብዛዕባኻ እንታይ ይምስክር ኣብ ማሕበር ኣምላኽ እንታይ ይምስከረልካ ኣብ ህዛብ እንታይ ይምስከረልካ ምስክርነትካ ትፈልጦ ዶ በልዎ
أملاك سنة يا أمين نقول تخبرها أبو هللويا يسوع كريستوس قوي يا أمين نايمو داتا أملاك كاب سماي كوينو أبو حدا بوتا زمسكرو دم خنرينا أمين تصحف أبي تصحف زلوا ماتيوس 10 شوعة حدا تصحف له زغن ريت أنا حنا يسوع سام مدرن داقل زمسكروي أتناي مودة أتادم أملاك أب سماي كوينو زمسكرو بزعبا يسوع زمسكرو سلازم ماتيوس 10 شوعة حدا تصحف له ماركوس جاء تغلته لوقاس جاء 20 شمون تنكا تصحف له أمودة أتخا بيتروس بعلو خزن تقول له خا هلاي بيتروس حدا 10 شوعة أتخا تصحف له التاريخ كلاتنا نفلطينا قناو حدا مستير له أبتو صحف حدا مستير له مخنياتو يسوع كريستوس يبل تقال نبيتروس نيوهانس نياقوب كابتوم كالوت هواريات فليو ميلو فلاي ماتيوس قلت أقول له نام نويح كرن حيزوهم ديبيلو حزوني ناب نويح كرن حيزوهم زيبو ويدما ناب نويح قبو حيذوهم ثلاث يوم ديبو كاب كالو أتفليهم حيذوهم ديبو يسوع كريستوس يفلت نيري أو أنتاي كم زقاتم نسوا ما يفلتون يمنيرهم لك عو مس ديبو يسوع كريستوس يلو كتسلي مس جمرة لك قطبت تلويتهم كتسلي مس جمرة خا إلياسن موسين بخبري أبتكرن ملوات تجليسهم كل يوم تجليسهم أون دحريهم موسين إلياسن بزعبا يسوع تجرمهم ديم أي تجرمون أملاكم مخاني فلتوهم نحدا سيزن دايو بسجا خمس تجلس أدفلتوهم بر أب سماي زملخ أملاك مخاني فلتوهم زاس واي كتر مسح كودس كزارب كله بزعباتي أبي يرساليم كفت سما زلوا نجر تايقبرون يرم يتزارارون يرم أبي يرساليم كتموت يقبلون يرم تدالي خديخة هايرك سأقول خيام نزد دلوا الله خديخة يبلون يرم بر يسوع ريمو أي تجرمون كلام منهم أي تجرمون وين تلكمني already أبسجاي نبورن كمان فس على من متيم تجاهي دملو أو جن سلسة مخا ما شرط زي كونو سلسة سبعة يوم بطرس يعقوب يوحنس زوم سلسة لك عزغري يخلوه أبكر ميسوس زر يخلوه تجرمهم إجزي أبي هير رأيو إجزي أبي هير بزعبا يسوس كمسكر بدبنان بخبر نابت وتا وريدو لك أبت دبنان قاتو مسجمرو يلو بيتروس دزاربو أي فلتني نيرو لك تخبر خقلبو مش جمرة اتدبنا تكبرنا إجزي أبي هير بدبنا مستقل صعبت وتا بيتروس دزاربو أي فلتني يسوس انتايلو ممهر أبزينا أنا منبر تعمي سلازي سلست داس نصرح حدا نعخا حدا بيتروس حدا إلياس حدا موسى أبزي خان تاي نكبر يلو نمبر اتخبر زمت نورمال كي مسلكم ماتيوس ماركوس لوقاس أبتبوتا سلازي نبرو أي صحافون بقبو بيتروس أبكالاي معرف كيتكم دحريكم ومفقد حدا جن أو صحيفون له انتاي لو أنا تخبري زتجانا نخبريه جنوني تخبري له جرما خالو كبري من الناس نايك جاب هيري جرما ملك عناي تخبريه زستجانا نخا كم وقت معجرينا عين فلتني نايل اتأوز متأنا كبري جنونيو بدبنا تجليسو يلو كابتي دبنا جن أنا زيادة اللي زلخو كابتي دبنا جن حنتنا جري وتيا بود سمركو فتو ودي إذا كله إكساجريت جيروك زياب هيرمتي نحنت مسكر متي بزعبا ودك مسكر لو مز مسكرة بيتكم كأتي بشم يسوس أب سماعاتكم كمتي بشم يسوس أب لبهم كمتي بشم يسوس كاب كبر أملاك زمت صدم تعمل ده مسكر كوينو أب لبهم يكمت هجي مسكر كوينو أب منفسكم يكمت نخلع يكون المتي نخلع يكون المتي بزعبا يسوس كريستوس كمسكر تراي متي تخبري دبنا أقول بيبوم أنت يغون له أيفلتني يوم بيتروس عند حريقهم أنت يزارب له أيفلتني أنت يزارب له خمسة يفلت بمن تياهم طريق مسيلكم عند حرب ساين ساتني يخم أبجوبه منبر نسب بفتح متشا يكونن أبجوبه منبر بفتح متشا يكونن بروخات أب كبر تأتي أب كل يوم متشو أب تناي كبر أتموسفير عند حرلها ولا أب جهنم يمتشو
ጥራይ ክብር አምላክ ያህሉ ጥራይ ናይ እግዚአብሔር ደበና ያህሉ ብሳይንስ ክገልጾ ከለው ልዕሊ 11 ሕማማት ይኸትል ኣብ ጎቦኹንካ ምንባር ከጽንዖ ከለኹ በቃ ሸውሃት ይብልካን ሄዴክ ኣለካ ግድግድ ብለካ ዕግርግር ብለካ ኣብ ጎቦ ምንባር ክብር እንድሕር ኣለኹ እዚ ኩሉ የለን ኣብዚ ምንባር ንዓና ጥዑም ኢልዎ ኣብ ጎቦ ምንባር ንዓና ጥዑም እዩ ኣብዚ ከውሒ ምንባር ንዓና ጥዑም ኢልዎ ሓንቲ ኣታ ምስጢር ናይ እግዚአብሔር ደበና ኣጎልቢብዎም بشم يسوس أبيتكم يتوزبنا أبيتكم يتوزبنا أبجلجلتكم يتوزبنا أبيوتكم يتوزبنا نتهمق زدم نتعزوم زدم نتغفو زدم لا إكسيابي يرتبنا أي أبزم برنا أنا تعملوا أبزي مشي كنا تاتكونك كبر لنا حاتمي أبهمق بوتاكونك كبر لنا حاتمي كبر عمله ترى يحلو نايكسيا بهير دبنا ترى يقول ببكا نايكسيا بهير هلونا ترى يحلف بروقات أبزبوتا دبنا يعطلو هاليلويا نايكسيا بهير دبنا يمتصالو زبوتا راتوسا كبارا هاتايا شبارا دينما لابرا كراسيبا هاتاكتبا براسي كتبا هاتالاماندا لابرا دينا كرابا هاتايا شابرا ديانا ساتا راديكا تابرايا نزيدهم نجر سدم نغفو نجر سدم نعمق نجر سدم لا إكزيابير كبري لا إكزيابير كبري لا إكزيابير كبري يقربكم يو أبزيت عم كنتات كويني بيتروس ريهم على عملك كرجاء كله إزز بلا أي تردوني دو بر سبن دا تردو أونو خلّو أبقوا نمبر أي بلكاني إزز بلنا برجني له حتى وتو يدبنيرو واين حريلكم أب كبر خرجت جميرو كابت جابو تسيس أب دبنا لك دبنا بخبر تام سقول بابم خجر ماكم أب جابو بزحنا جريزل هاي أتيتيد سلزغنا بتعمي زحل زلّه أنا زغر ماكم نجار بيتروس بتعمي تتاراتاري بتعمي تتاراتاري بزي كبر انت زخون يسوع سابز عين نبرنا ده حركة مجب من تسألنا بلوه من يعتقد قدمي يخوم يلو من يرمش بزعبا مجب الزارب وزلوا مسيلوهم جنحهم تسعيف له أب كبر مساعته ولا زخمان محساب قدي فمه من مجب خم تسألنا نبز خرن من كدي يبنا أبز السبيل لنكو أبز درد عنا لنكو لومي بيتكم تصلاهم مقتفتوا يهم آمين ده كابت خبر السلام آمين ده سمعتكم قتفتوا يهم كبر حل فينا بيتكم كبر حل فينا بعلتكم كبر حل فينا بيتكم دمنا خبر حل فيه دمنا خبر حل فيه دمنا خبر حل فيه دمنا خبر حل فيه جلس بجوزو ولا زطلون تايم سيلكم كبر سلازي لي لك دمنا خاتم الشمرة طميتي وكنت أعمل له من يملنجل كل الله تبناني أملاك كاتو الشمرة نايك زيابير تبنا نبيت كاتو الشمرة شعور الله هيتريانيها سبيل لنا هيتريانيها سبيل لنا هيتريانيها سبيل لنا هيتريانيها حالا لقرط يا قطري نايك زيابير تبنا باليكا توسا يس لومي ترتار خرب يا بينو دايما ما خربي لومي كابت قبر السلالة هاليلويا لومي حاجات كل سارة ما خربي سمعت ذاته خربي لومي كابت دمنا السلالة اي راتيكا تربهاتا فراسكا بارودا اكربا شبارادينا راكاتو فهاتايا براكاتا تا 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 لابرادينا اكربا لابارينا شبراديانا ليبراكاتا يابها افراديكاتا راكاتو باراهيدا ابارادينا ماندا إذا بنا يحلفنا بيتكم إذا بنا يتونا بهم إذا بنا يتونا بنجراتكم إذا بنا يتونا بيتكم
لومناتكم نجر كمليو هاليلويا أبيتك ملات كونيو أب نجرات كملات كونيو أب سماعات كملات كونيو أب منفس كملات كونيو أب عذاب كملات كونيو كابت دبنا السلالة كابت غبر السلالة لا يجزي أبير كبري ملات زلو غبري شالو بايني شلقو وحاسيبونا ستهونن كلنا اي شالو بايني شلقو وحاسيبونا اي شاتا تا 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 يهلف دبنا وش بيسوس يهلف دبنا وش بيسوس يهلف دبنا وش بيسوس يهلف دبنا وش بيسوس تاريخ زلوت دبنا نقرات زلوت دبنا عدرشا زلوت دبنا حوات زلوت دبنا نايقياوي ير دبنا تلتانا الصبر دبنا أولا على زلبر دبنا يهلف دبنا بارا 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 رابا بابا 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 يا رابا بابا بابا خمسة لهم تسوى هاليلويا لا كاتا برادا يا يس كبرنا بنزايو هاليلويا إذا ما تعتبرنا عند ملايو هاليلويا عينهم جفنوا هاليلويا عينهم عزة عمتوا أي تشالو بايني شلو بارا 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 بايا ليفرادا كاتا بارادا يهلفنا اكزيابير كبري يهلفنا اكزيابير كبري يهلفنا اكزيابير كبري حراز قبر كبري حراز قبر كبري حراز قبر كبري عرفت زلوا كبري سلام زلوا كبري اي شلو بايني شلو بالا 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 بروغات كبر እግዚአብሔር حوعيز እና ተንቀሳቀሰኝ ዞታ حوعيز እና ተንቀሳቀሰኝ ከሌሁም በህይወትኩም ከሐልፍ ያጂ ከሌሁም በጋርኩም ጋቶኩም ያጂ ከሌሁም አብት ጸልመተ ነገር ከሌሁም አብት ዘኸበለኩም ነገር ከሌሁም አብት አይፍታል ይዝበለ ነገር እጂ ክብር ሐልፍ ያ ሃሌሉያ አይቻሎ ባይኔ شلقو هاسيمو بدا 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 إلا بدا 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 يهلف حوش بيسوس يهلف حوش بيسوس بدا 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 دا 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 كدلا يچالو بايني شلقو هاسيمو كابت ملات سلالة كابت ملات سلالة كابت ملات سلالة كابت ملات سلالة ناتك لقر كمالي عجي ناتك لقر كمالي قولوا لغا كمالي هاليلويا شلقو هاسيمو بارا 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 حول العينو ما مش على فين لك يا بير كبري حول يا بير حول على فين حواوي كس عني شلقو وهاسيمو አይቻለሁ ባይኔ ሸለቆ وهاسيمو አይሎም ጨፊቁ ተባብሎ እግዚአብሔር حوزلو خبر الحلفي ما باركا ساكاتا لا كاتا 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 شاتا كاتا بارنبا يس تمنانا بيتكم انت حلفي عجي كبرنا بيتكم انت حلفي حبز قبائي كبرنا حلفي لومي فوز خوني بيتكي بيتك فوز خوني كبز غبر السلالة كبز نمنا السلالة يس زنونا غير بيتكم انت طريق يا جهالي لويت اي اللين يزبله كله حجنا تعالي بحيلي
ጥራይ ንዓኻ ጥራይ ክብራት ኢሎም ዝቦታ እግዚአብሔር ክብራት ኢሎም ዝቦታ ኣምላኽ ሰማይ ንዓኻ ጥራይ ንዓኻ ጥራይ ኣምልኽዮ ንዓኻ ጥራይ ናትካ ነገር እንዳተፈተየች ናትካ ነገር እንዳተፈተየ ክብረልና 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 ንገሰልና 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 ክብረልና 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 ንገሰልና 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 ከመኻ ጌርና ነኽብሮ ኣባኻ ሓሊፍና ነዕብዮ ነገርሞ ነደንቆ ጎይታ የብልና ክበረልና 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 ንገሰልና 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 ክበረልና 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 ንገሰልና ንገሰልና ካባኻ ሓሊፍና ነኽብሮ ነቐርቦ ነገንቆ ጎይታ ነገርሞ ነደንቆ ጎይታ የብልና ክበረልና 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 ንገሰልና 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 ክበረልና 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 ንገሰልና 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 ከመኻ ልብና ነኽብሮ ኣባኻ ሓሊፍና ነዕብዮ እግዚአብሔር መንፈስ ነገርሞ ነደንቆ ጎይታ እግዚአብሔር መንፈስ ነገርሞ ነደንቆ ቁጻር እንዳተፈተየ ሃሌሉያ ቁጻር እንዳተፈተየ ካባሃታያ ፍራካውሳሊና አክራዶሳያ ኤሌቪኒያ ካራሱ ባህታ ፊሌፕራካሱ ባህታ አብክኒ ፈተውቱ ዝሞቴ ምናልባት አይምተሳኔ አብክኒ ፈተውቱ ዝሞቴ ምናልባት አይምተሳኔ አብክንዲ ፈተውቱ ዝሞቴ ምናልባት አይምተሳኔ አብክንዲ ጸላቱ ዝሞቴ ብዘይካ ኢየሱስ አይረአኹናን አብክንዲ ጸላቱ ዝሞቴ ብዘይካ ኢየሱስ ተበልኩኻ የፍቅረካ ተበልኩኻ የፍቅረካ ተበልኩኻ የፍቅረካ ተበልኩኻ የፍቅረካ ንዓይሲ ፍቕሪ ኢኻ ካሊፍራ ሶፋካታ ንዓይሲ ፍቕሪ ኢኻ ንዓይሲ ፍቕሪ ኢኻ ላታካስ ንዓይሲ ፍቕሪ ኢየሱስ ጎይታ አሜን ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታ አሜን
درو عبز خلوكم نايبتكم نجار تودي لامينو حسكي وزمت أخو قصارا مستفدي له درو بزي خبرن ده حلفن أتكا نجار تودي لامينو ما صرت ذات كله تفدي له أنا أملاك كم زيلو سمعوني أنا أملاك كم زيلو تريد كبر እግዚአብሔር ከመሐው ሆይኑ እንደቅ እስራኤል ተራእዩ ሚል ጣጣው ዝብል አይራውን ሽዑ አቤትኩም የዘውጀሉ አሜን አብ ሰማያትኩም ዝኽብር ዘይ ይحلفج አብ ሰማያትኩም ዝኽብር ዘይ ይحلف አሜን ሐውዝ ጻነ ኽብር ሃሌሉያ ደመና ዘለው ኽብር አሜን ሰላም ዘለው ኽብር አረፍት ዘለው ኽብር አብርሃም ከዛረብ ኮሎ መጽሐፍ ቅዱስ ታይልዎ أبز فترة عصر دخلت السالم كله أبراهام يلو كاب زمتك كاب عليتك كاب كله وزع أنا نابز دريكا مدرخا نا يلو غير ماكم ز فترة صحافة يتبقى يروي صحافة أب كبرها وريت بسبب أبراهام كتزارب كله استيفانوس كنن تايلو نبراهام كا أملاخ كبري مسترايو بدعيون صدرهم قديفهم زيابير كرايو كله نبراهام بخبري ترايو نزيب بمقلات رخيبو ستيفانوس تايلو نبراهام أملاخ كبري ترايوه بدحريو صدروخ قد فحادقن أبتي أملاخ ترايوه تراي تحفلون أبتقن أملاخ كبري بخبر متيوه هليلويا لك أملاخ كزارو بخلو تفلتون لهم ناب إبراهام امنت آتي أملاخ كزارو بخلو ناب إبراهام تبعت آتي أملاخ كزارو بخلو ناب إبراهام برتعات لومي بشيم يسوس زخبر زنابهم يمسح اتن ابراهام زرخوبو كبري اتن ابراهام زرخوبو كبري اتن ابراهام زجكونو كبري اتن ابراهام تبعت زعبو كبري نبغيتو بشيم يسوس نبغيتو بشيم يسوس نبغيتو بشيم يسوس املاح كبر ترايو لومي اب صلوت كغرايكايو لومي اب صلوت كغرايكايو لومي اب مسوي كغرايكايو املاح كبري ترايو بدهريو رايو ندهري تقصو فتصوم قولي حيبلن لك أملاخ كبر مزيد بخبري مستراغبو ندهري تايتمتن بروخات أب كبر زعتو سب ندهري تايتمتني أب كبر زمال على السبا يودغني أب كبر زمال على السبا يدكمني لومي بشي بيسوس زخبر زي يوجلهو نابيتك يحلف نابيتك يحلف نابعلتك يحلف بيسوس أملخو عبيت مودات أقصى ما نكتب عفابلو نزام لك كبر زخبر غلبوينا يس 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 بروخي خا يسوس انكا انكا وسدن بينخا انكا انكا يس يس حنزا زمرو لها وسدن بينخا اللونا نحل بينا بيتك انكا انكا وسدن بينخا انكا انكا وسدن بينخا كله كبري كله مسكانا كله أملخو عبيت كرما يسوس نخت وسن بقوعي خا يسوس انكا انكا وسدن بينخا انكا انكا وسدن بينخا انكا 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 وسدن بينخا انكا انكا وسدن بينخا كله كبري كله مسكانا كله أملخو عبيت كرما يسوس نخت وسن بقوعي خاها انكا انكا وسدن بينخا انكا انكا وسدن بينخا انكا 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 وسدن بينخا انكا انكا وسدن بينخا اسكعل التاني اكزابير هو الحاللوية ويتا سناي لومي تماهير اللخو زبالة اللي هاللوية اكزابير كبرسكم تو هاللوية
መልእኽቲ ዘለዎ ዘስተኻኽል ናይ እግዚአብሔር ትምህርቲ ወሲድና ጸኒሕና እስክደስ ዝበለ ሎሚ ናተይ ዝበለ ንዓይቲ መልእኽቲ ዝበለ ንዓይቲ ትምህርቲ ዝበለ ሃሌሉያ እግዚአብሔር ይባረክ لما أنتي بكل بأملخو بتصلت بقال نجزابير سكدقيمكم علتان نجزابير أغيت علتها هللويا نجزابير يبارة نتاهم زلوا ناي محبر ناي سب مسكر يقد سكاي بلوا يقد سكاي بلوا منفس قدس بلوا قدام أي مسكري بلوا حوخا خا بلوا كلا أي مسكري محبرك بلوا كلا أي مسكري بلوا كابز ساعة جميل كابلوه أب أملاخن بلوه أب سبن بلوه مسكر بلوه يقد سكاي بلوه زابير يبارة بس كدقيمكم علتها تعغيت زابير يبارة ويتا سنايو قتلو ناي مليلاي ناي ليلا أواجال لنا تلاليتي نغرميت قوات يوم بس كنك زابير نزوم زلالي حواتنا علتها تعغيت زابير تعغيت هاللويا ويتا يبارة تايدا تاغيت توحيدكم مسكي تاغيت عللتا ويتا بارا نقدمي توصو كلهم ويتا بارا يسوس زابير سنايو زماري ناتان ليديا هرمان فيبن أبكر منازلو تريوام لما أنتي قدمي أبناي ولكم قعزو بمزنح نمحبر رافليتهم حجدمات نايلي لهم جزي محبر كقلع ساعات سلزا أخله نم محبر دما كيف تجيرنا لنا እግዚአብሔር ይባረክ እስከ ለታን እግዚአብሔር ሆይ ሃሌሉያ ሌላ ቀድሚ እተኒ ሳልሳይ ናይ መወዳእታ ናይ መርዓ ጊዜ ዘሎ ጊዜ ናይ ምድላው ጊዜ ብክልቲኦም ወገን ዝዳለዎ ሰዓት ማለት እዩ ኣብዚ ኸኣ ናይ ማሕበር ናይ ኩሉ ፈታዊ ጸሎትን ደገፍን የድልዮም ማለት እዩ ነዚ ማሕበር ኣፍልጦ ዝህብ ኣብዚ ጉዕዞኦም ድማ እግዚአብሔር ምስኦም ክኸውን ክንጽልይና ጌታ ይባረክ ኢየሱስ ጌታ ነው እስኪ ሄዳኩም ሓፋብሉ ሕዋትና በልዎም ካብዚ ሰዓት ጀሚር በሉ በትናይ እግዚአብሔር ጸጋ በመልአት በሉ በጥበብ በሉ በሁሉ ናይ አምላኽ በሉ ምክንዋን ይኹን በሉ ኣብዘሎ መዓልታት በሉ ኣዋርሕ በሉ ቀቅድሞኦም ዘሎ በሉ እግዚአብሔር ይምርሐዮም በሉ እግዚአብሔር ይምርሐዮም በሉ እስከ ዕለታን እግዚአብሔር ሆነ ሃሌሉያ ጌታ ይባረክ ጌታ ሰናዩ ሌላ እቲ ሓፈሽኡ ናይ ሌላ ትርጉም እንታዩ ኩሉ ጊዜ ወድን ጓልን ናብ ሓዳር ወይ ናብ መርዓ ከኣቱ ከለው መልእኽቲ እንታዩ መንፈሳዊ ስለ ዝኾነ ኣብ ማሕበር ኣምላኽ መንፈሳውነቶም እንዳተገለጸ ደገፍ ማሕበር ከኣኽረኽቡ እንታይ ይገብሩ ማለት እዩ ቅድሚ መርዓ ዘሎ ከከምቲ ዝተዳለወ ኣዋርሕ ይቃልዑ ማለት እዩ ወይ ይኽፈቱ ማለት እዩ እግዚአብሔር ይባረክ ምክንያቱም መርዓ ተሓቢእካ ተኣትዎ ይኮነን ሓዳር ናይ መን ናይ እግዚአብሔር እዩ ትካል ናይ ሰማይ መንፈሳዊ ማለት እዩ ኣቅዲምካ ብዝሓለፍካ የደረጃታት ንማሕበር ኣፍሊጥካ ብምስክር ለማዓንቲ ንማሃሮ ዝነበርና ካብቲ ቀንዲ ኣገዳሲ ኣርእስቲ ማለት እዩ ብምስክርነት ተሓልፍ ቤት ኣምላኽካ እንታይ ገብረካ ይባርኸካ ማለት እዩ እግዚአብሔር ይባረክ ለማዓንቲ እስኪ ብስም ኢየሱስ በሉ ዝተባረኹ ይኹኑ በሉ ንብዙሕ ይኹኑ በሉ በዝምልላዮም ድማ በሉ እግዚአብሔር በሉ ይደግፎም በሉ እስከ ዕልልታ ጣዓይት እንደገና ጌታ ይባረክ ስለ ዮናታን ዘማሪ አገልጋሊ ትፈልጡ ይኹም ብኦን ጀመር ሊዲያ ወና ኣብ ክፍል ጸሎት አላ ሄርሞኑን ኣብ ክፍል ጸሎት አሎ ፌበን ከኣ ኣብ ክፍል መዝሙር እዮም ዘለው ኩሎም እንታይ ማለት እዩ አገልገልቲ እዮም ማለት እዩ አገልገልቲ ክመርዑ ከሎ ደስ ይዝብለካ እስኪ ታዒት እግዚአብሔር ሰናይ ካልአይቲ ናይ አገልገልቲ ሕልፍ ዝበለት ወይታ ይባረክ ወይታ ሰናዩ
كلهم نابز خمسيهم مس باستر برهن أقلقلت خوينا خنبارخهم هنا تحرقوا خانا اليوم جزء بمحتم اسمهم كتصحفيهم مالتي أبز كلمة تنبركوهم يداكم حفا بلو هاللويا ريكاتو ساكاتالا باتو جيدس لما عنتي جزء أبهر بتي وسينا مزلو نايل لهم جزء نم حدر نم مرعزة أتولو أواره يدالو سلزلو جزء أبهر كلنا بخان ركوبا مالنا هيوتهم بأخا كله استخاخلك أدمو أمزلو جزء دما نسخاخ تحلفنا بخان ركبك هالنا بمنفساون مدراون برختي بارخو بمنفساون مدراون برختي يتسقوا مكنوان يخون الله مقوس يركبو حدش نجار يخو أبيوتهم معبا يخو إنه እግዚአብሔር ሎሚ ዘይቅየር ውሳኔ ካብ እግዚአብሔር ካብቲ ናይ ሰማይ ዝኾነ ናይ እግዚአብሔር ጸጋ ክረኽቡ ንጽልለና ካብ ሰማያዊ አቦና ጸጋ ክረኽቡ ንጽልለና ለሆሎም ማዓንቲ እግዚአብሔር አቦ ዘማሪ ዮናታን ሊድያን እባርኾም ኣለኹ እንሆ ዘለዎም ሰዓትን ጊዜ ኩሉ ኣዋርሕ ቀቅድሞም ሓሊፍካ ምክንዋን ክትገብር ጽልለኹ ንሊድያን ዮናታን ሎም ማዓንቲ ባረክዎም ብኩሉ እግዚአብሔር ጸጋ ይርከቡ መጎስ ይርከቡ بتبى يملو بناي እግዚአብሔር كلا يملالسو بكل بقدسنا يملالسو بتناي እግዚአብሔር ጸጋ كعلنت يركبو كعلنت يركبو كعلنت يركبو أبكر مبيت السبب بملؤ بندا ودي بندا قال مقص يركبو أما حزتهم مقص يركبو أما حبر مقص يركبو أب كل سب مقص يركبو بسم يسوع لما عنتني ناتان زماري مثل ليديا باريخي مالخو بقيت اسم آمية لو مدام أنا أقل قال هرمو مسفبن أقل قلت كلهم እግዚአብሔር باركوا أما حبر مقص يركبو أب بيت السبب مقص يركبو أما زنهم مقص يركبو أب كل سب مقص يركبو نو እግዚአብሔር بسماين مدرن مكنوان يخون الله منفسهم من مدراهم برخت مكنوان يخون الله እግዚአብሔር بتبى يملالسو بخلنا እግዚአብሔር ጸጋ كعلنت يركبو بقيت اسم باركوا بإيسوس آمين اسكعل تاني እግዚአብሔር هنا هاللويا أوه እግዚአብሔር يبارك دقيمكم تعيت إلى تاني እግዚአብሔር قدامي يناتان سمو أبغى قالي باولوس كحلفيو اسكت عيت هرمون اوكي فيبن هرمون فيبن ويتاي بارا اسكي دقيمكم እግዚአብሔር ክብር ይሃው ሃሌሉያ ጎይታ بكل زلو أوارح ناي مدلاوم جزء ጎይታ مسوأهم يو برتعو أجهم اسكي علل تاني እግዚአብሔር نبتهم تملسو هاليلويا اسكي እግዚአብሔር كبرت أعيد هاليلويا هاليلويا راكاتو ساكاتا لاباغاتا جيدا فاندا እግዚአብሔር سنايو لومي እግዚአብሔር ጽبق ስለዚ ገበረን እግዚአብሔር እስኪ ክብር ሃብ ሃሌሉያ ጎይታ ይባረክ ጎይታ ይባረክ በዚህ ዘለናዮ ጊዜ ኩሉ ጊዜ ከምዛ አይነት በስርዓት ብናይ እግዚአብሔር ቃልን መንፈስን ተደሪኾም ትክክል መንፈሳዊ ሕግ ክመልኡ ዝደልዩ መንእሰያት ኣዝዩ እንታይ ንልብኻ ሓጎስ ይመልኡ ስለዚህ ንዓና ነቶም መንእሰያት ኩሉ ጊዜ ሓዳር ንዓና ተኸውን ደጋፊት ክንሓስብ ከለና በዛ ዓይነት ኣገባብ ክንሓልፍ እግዚአብሔር ዝደሊ ኣብ ሰዓቱ እግዚአብሔር ኣብ ልብኻ ብዝመልአሉ ጊዜ ንሓፍትኻ ወይ ንሓወኻ እንታይ ብትክክል ንሓዳር ዝኸውን መንፈሳዊ ቁመናን ስርዓትን ኣብ ቅድሚ ማሕበርን ኣገልገልትን ሓሊፍካ ናይ እግዚአብሔር ትካል ክትተክል ዓብ ዕድል እዩ ማለት እዩ እግዚአብሔር ይባረክ ዓብ እንታይ እዩ ዓብ ዕድል እዩ ነጣኹም ዘለኹም በልዎ ወዲኹም ጓል በልዎ ክሳብና ብሓዳር ዘይሓሰብካ በልዎ ሰጢልካ በልዎ ብመንፈሳዊ ብስለት ተሰራሕ በልዎ ኣብ ሓዳር ዝሓሰብካ ኣለኻ በልዎ ብትክክል በልዎ በዚ መንገዲ ዝሕለፍ በልዎ
እግዚአብሔር ካኸ ኽብረካ ይበሎ እግዚአብሔር ካኸ ኽብረካ ይበሎ እስከ ዕለታን እግዚአብሔር ሆነ ሃሌሉያ ጎይታ ይባረክ ለማ አንተ በቲ ክቡር ምስክር ዝብል ጎይታ ምሄሩና በአገልጋል ሳሙኤል አዚዩ ደስ ዝብሊን ሁላህና ዝምልከት እዩ መንፈሳዊ መልእክት ስለዝኾነ ጽቡቕ ደግሞና ሓጻር ማለት እዩ ምክንያቱ ኩላትና ብዙሕ ሰብ እንታይ ያለው ኣብ አገልግሎት ህይወተይ ምስ መጸኹ መንፈስ ቅዱስ ንዓይዳ ሓን ዝበለንሎ እዩ ዝብለካ አገልጋሊ እንታይ ይብላሉ ስለኻ ኣይሓተተን እዩ ናይ ውልቁ መንፈስ ቅዱስ ይገብሮ ማለት እዩ ሕጂ እዚ ጌጋ እዩ ኢየሱስ ክርስቶስ ወላ ክኸይድ ከሎ እንታይ ኢሉ እቲ መንፈስ ሓቂ ካብ ኣቦይ ዝመጸ ክምስክረለ እዩ ንስኻትኩም ከ ካብ መጀመርታ ምሳይ ነርኩም ኢኹም ኢሎም ንሐዋርያት ንስኻትኩም ከ እንታይ ክትገብሩ ኢኹም ክትምስክሩለ ኢኹም ኢሎም ኣምላኽ እንዲዳ ምስክር የድልየዲ ግን ከ ንሰባት ኣርአያ ምእንቲ ክኸውን ንሰባት ማለት እዩ ነቶም ሐዋርያት እንታይ ኢልዎም ምስክረይ ንስኻትኩም ኢኹም ኢሉ ሕጂ ኣብ ጣዕኹም ዘሎ ሰብ ክምስክረልኩም ኣገዳሲ እዩ ዛስዋይ ኣብ ቅድሚ ኣሕዛብ ኣካይዳኹም ኣጸብቑ ኣብ ቅድሚ ኣሕዋትካ ኣካይዳኻ ኣጸብቕ ካብ መንፈስ እንዲ ተወሊድ ንሕና እኳ ኢና ናይ ዘለዓለም ኣሕዋት ናይ ዘለዓለም ስድራ ቤት እኮ ንሕና ዘይመስከርናሉ ስታይ ክኸውን ስድራ ቤትካ ክምስክሩልካ ግድን ይበልዎ ነጣኹም ዘሎ ንሕና ናይ ኣምላኽ ስድራ ቤት ኢና በልዎ ናይ ኣምላኽ ስድራ ቤት ኢና በልዎ ስድራ ቤት ዘይመስከሩሉስ በልዎ እንታይ ኢኻ ክትከውን በልዎ ገሪምኩም ዶ ንሕና ናይ ኣምላኽ መን ኢና ናይ ኣምላኽ ስድራ ቤት ኢና ስድራ ቤትካ ዘይመስክረልካ ስታይ ኢኻ ክትከውን እስከ ድግግምኩም ዕለታን እግዚአብሔር ሆነ ሃሌሉያ ጎይታ ይባረክ ጣቂት ዕልልታ ሃሌሉያ ደስ ስለዝበለኒ ትመልእኽቲ ዕልልታን እግዚአብሔር ዕልልታን እግዚአብሔር ሃሌሉያ ጎይታ ይባረክ ኢየሱስ ጌታ ነው ንሓምሽተ ወይ ንዓሰርተ ደቂቓ ናይ ደቅና ናይ መዝሙር ጊዜ የላትና ደው ኢልኩም ኩለኹም እስኪ ጣቂት ሃቡና ነቶም ህፃናት ናይ ህፃናት ጊዜ የላትና ጣቂት ብጣቂት ኣሰኒዎ ብሞራል ኣሰኒዎም ሃሌሉያ እንታይ ጣቂት ዝውሕል ዘሎ እስካ ጣቂዕሎም እግዚአብሔር ይባረክ